የሱስ ጎይታ እዩ። እስኪ ካብቲ መንፈስ ከይወፀና ኸዓ ንኣምላኽ ክነመስግኖ ኢና። የሱስ ክርስቶስ ጎይታ እዩ። ቃል ኣምላኽ ክዛረብ እንከሎ፣ "ስም እግዚኣብሔር ጽኑዕ ግንቢ እዩ፣ ጻድቕ ናብኡ ጎዩ ይዕቆብ" ይብል። ስም እግዚኣብሔር ጽኑዕ ግንቢ እዩ፣ ጻድቕ ናብኡ ጎዩ ይዕቆብ። ኣብዛ መዕቆቢ ዘይብላ ዓለም፣ ኣብዛ ጽላል ዘይብላ ዓለም፣ ጻድቕ ግና ናብ እግዚኣብሔር ይዕቆብ እዩ። ሃሌሉያ። የሱስ ክርስቶስ ጎይታ እዩ። ንኣምላኽ ክነመስግኖ ኢና ብሓደ ኮይንና። ሃሌሉያ። ክብሪ እስከ፣ ሃሌሉያ። ንእግዚኣብሔር ክብሪ ዘለዎ፣ ንእግዚኣብሔር እልልታ ዘለዎ። ሃሌሉያ። ኢየሱስ፣ ሃሌሉያ፣ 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 ሃሌሉያ። ጎይታ ተመስገን እስከ ንበል ኣሕዋተይ። እስከ ካብ ውሽጥና እቲ ሒዝናዮ ዝመጻና ንእግዚኣብሔር በዚ ንግሆ እዚ። ኢየሱስ። ኣብዛ ጸግዒ ዘይብላ ዓለም ንዓና ጸግዒ ኣለና። ኣብዛ ጽላል ዘይብላ ዓለም ንዓና ጽላል ኣለና። ሃሌሉያ። ስም እግዚኣብሔር ጽኑዕ ግንቢ እዩ፣ ጻድቕ ጎዩ ናብኡ ይዕቆብ እዩ። ሃሌሉያ። ሃሌሉያ። ኢየሱስ ተመስገን። ሃሌሉያ። ኣፍ ይከፈት እስከ ኣእዳው ይልዓል ንእግዚኣብሔር ንኽብሪ። ሃሌሉያ። ነቲ ክብሪ፣ ነቲ ኩሉ ዝኽእል እግዚኣብሔር። ሃዲመ ዝዕቆበካ ኣምላኸይ ንስኻ ኢኻ፣ በይንኻ ደገፈይ ኢኻ። የብለይን የሱስ ብዘይካኻ፣ የብለይን የሱስ ብዘይካኻ። እስከ ሃዲመ፣ ሃዲመ ዝዕቆበካ ኣምላኸይ ንስኻ ኢኻ፣ በይንኻ ደገፈይ ኢኻ። የብለይን የሱስ ብዘይካኻ፣ የብለይን የሱስ ብዘይካኻ። ሃዲመ ዝብል፣ ሃዲመ ዝዕቆበካ ኣምላኸይ ንስኻ ኢኻ፣ በይንኻ ደገፈይ ኢኻ። የብለይን የሱስ ብዘይካኻ፣ የብለይን የሱስ ብዘይካኻ። እስከ ሃዲመ፣ ሃዲመ ዝዕቆበካ ኣምላኸይ ንስኻ ኢኻ፣ በይንኻ ደገፈይ ኢኻ። የብለይን የሱስ ብዘይካኻ፣ የብለይን የሱስ ብዘይካኻ። እስከ ሃዲመ፣ ሃዲመ ዝዕቆበካ ኣምላኸይ ንስኻ ኢኻ፣ በይንኻ ደገፈይ ኢኻ። የብለይን የሱስ ብዘይካኻ፣ የብለይን የሱስ ብዘይካኻ። እስከ ሃዲመ፣ ሃዲመ ዝዕቆበካ ኣምላኸይ ንስኻ ኢኻ፣ በይንኻ ደገፈይ ኢኻ። የብለይን የሱስ ብዘይካኻ፣ የብለይን የሱስ ብዘይካኻ። እስከ ንስኻ፣ ንስኻ ጥራይ ትሕሸኒ፣ ተወኪለካ ዘይተሕፍረኒ፣ ዋልታን ሰብ ሓበንን ትኾነኒ። እወ ንስኻ፣ ንስኻ ጥራይ ትበልጸኒ፣ ተወኪለካ ዘይተሕፍረኒ፣ ዋልታን ሰብ ሓበንን ትኾነኒ። እወ ንስኻ፣ ንስኻ ጥራይ ትሕሸኒ፣ ተወኪለካ ዘይተሕፍረኒ፣ ዋልታን ሰብ ሓበንን ትኾነኒ። እወ ንስኻ፣ ንስኻ ጥራይ ትሕሸኒ፣ ተወኪለካ ዘይተሕፍረኒ፣ ዋልታን ሰብ ሓበንን ትኾነኒ። እወ ንስኻ፣ ንስኻ ጥራይ ትሕሸኒ፣ ተወኪለካ ዘይተሕፍረኒ፣ ዋልታን ሰብ ሓበንን ትኾነኒ። የሱሰይ፣ የሱሰይ ጥራይ ትሕሸኒ፣ ተወኪለካ ዘይተሕፍረኒ፣ ዋልታን ሰብ ሓበንን ትኾነኒ። ሃሌሉያ። በዚ ንግሆ እዚ ሃሌሉያ። ኢየሱስ ጽኑዕ መዕቆቢና እዩ። ሃሌሉያ። ጽኑዕ ግንቢ እዩ። ሃሌሉያ። ይግብኦ እዩ ካብዚ ንላዕሊ። ሃሌሉያ። ሃሌሉያ። እስከ ዓሪፈ ነብር ኣለኹ። ሃሌሉያ እናበልና፣ ሃሌሉያ። ዓሪፈ ነብር ብኣኻ፣ ዘድልየኒ ኩሉ ረክብ ካባኻ። ኩሉን ብኹሉን ካብ ኮንካኒ፣ እንታይ ኣሎ ምድሪ ዘድልየኒ? እንታይ ኣሎ ምድሪ ዘድልየኒ? እስከ ዓሪፈ፣ ዓሪፈ ነብር ብኣኻ፣ ዘድልየኒ ኩሉ ረክብ ካባኻ። ኩሉን ብኹሉን ካብ ኮንካኒ፣ እንታይ ኣሎ ምድሪ ዘድልየኒ? እንታይ ኣሎ ምድሪ ዘድልየኒ? እስከ ዓሪፈ ዝብል፣ ዓሪፈ ነብር ብኣኻ፣ ዘድልየኒ ኩሉ ረክብ ካባኻ። ኩሉን ብኹሉን ካብ ኮንካኒ፣ እንታይ ኣሎ ምድሪ ዘድልየኒ? እንታይ ኣሎ ምድሪ ዘድልየኒ? እስከ ዝዓረፈ፣ ሃሌሉያ። ዓሪፈ ነብር ብኣኻ፣ ዘድልየኒ ኩሉ ረክብ ካባኻ። ኩሉን ብኹሉን ካብ ኮንካኒ፣ እንታይ ኣሎ ምድሪ ዘድልየኒ? እንታይ ኣሎ ምድሪ ዘድልየኒ? እስከ ንስኻ፣ ንስኻ ጥራይ ትሕሸኒ፣ ተወኪለካ ዘይተሕፍረኒ፣ ዋልታን ሴፍ ሓበንን ትኾነኒ። ኢየሱሰይ ጥራይ፣ ኢየሱሰይ ጥራይ ትሕሸኒ፣ ተወኪለካ ዘይተሕፍረኒ፣ ዋልታን ሴፍ ሓበንን ትኾነኒ። እወ ንስኻ፣ ንስኻ ጥራይ ትሕሸኒ፣ ተወኪለካ ዘይተሕፍረኒ፣ ዋልታን ሴፍ ሓበንን ትኾነኒ። ኢየሱሰይ፣ ኢየሱሰይ ጥራይ ትሕሸኒ፣ ተወኪለካ ዘይተሕፍረኒ፣ ዋልታን ሴፍ ሓበንን ትኾነኒ። ሃሌሉያ። ብፍላይ ኣብዚ ግዜ እዚ፣ ሃሌሉያ። ብፍላይ ኣብዚ ግዜ እዚ፣ ሃሌሉያ። ጽኑዕ፣ ጽኑዕ መዕቆቢ፣ ጽኑዕ ግንቢ ኢየሱስ። ሃሌሉያ። ተጸናንዕ ኢኻ እስከ ንበሎ። ሃሌሉያ። ተጸናንዕ ኣምላኽ፣ ተጸናንዕ ኣምላኽ ኢኻ፣ መዘና የብልካን ፍሉይ ኢኻ። ኣባኻ ተወኪሉ ዝሓፈረ መን እዩ እሞ ዝኸሰረ? ከቶ የልቦን። ተጸናንዕ፣ ሃሌሉያ። ተጸናንዕ ኣምላኽ ኢኻ፣ መዘና የብልካን ፍሉይ ኢኻ። ኣባኻ ተወኪሉ ዝሓፈረ መን እዩ እሞ ዝኸሰረ? ከቶ የልቦን። ከቶ የልቦን ዝተሳዕረ። ተጸናንዕ፣ ተጸናንዕ ኣምላኽ ኢኻ፣ መዘና የብልካን ፍሉይ ኢኻ። ኣባኻ ተወኪሉ ዝሓፈረ መን እዩ እሞ ዝኸሰረ? ከቶ የልቦን ዝተሳዕረ። ተጸናንዕ፣ ተጸናንዕ ኣምላኽ ኢኻ፣ መዘና የብልካን ፍሉይ ኢኻ። ኣባኻ ተወኪሉ ዝሓፈረ መን እዩ እሞ ዝኸሰረ? ከቶ የልቦን፣ ከቶ የልቦን ዝተሳዕረ። ተጸናንዕ፣ ተጸናንዕ ኣምላኽ ኢኻ፣ መዘና የብልካን ፍሉይ ኢኻ። ኣባኻ ተወኪሉ ዝሓፈረ መን እዩ እሞ ዝኸሰረ? ከቶ የልቦን። ይደገም እስከ ተጸናንዕ በልዎም። ተጸናንዕ ኣምላኽ ኢኻ፣ መዘና የብልካን ፍሉይ ኢኻ። ኣባኻ ተወኪሉ ዝሓፈረ መን እዩ እሞ ዝኸሰረ? ከቶ የልቦን፣ ከቶ የልቦን ዝተሳዕረ። ንስኻ፣ ንስኻ ጥራይ ትሕሸኒ፣ ተወኪለካ ዘይተሕፍረኒ፣ ዋልታን ሴፍ ሓበንን ትኾነኒ። የሱሰይ ጥራይ ትበልጸኒ፣ የሱሰይ ጥራይ ትበልጸኒ፣ ተወኪለካ ዘይተሕፍረኒ፣ ዋልታን ሴፍ ሓበንን ትኾነኒ። እወ ንስኻ፣ ንስኻ ጥራይ ትሕሸኒ፣ ተወኪለካ ዘይተሕፍረኒ፣ ዋልታን ሴፍ ሓበንን ትኾነኒ። ኣይደልን እየ ክርሕቕ ክንብሎ እያ። ሃሌሉያ። ስለዚ ካባኻ ኣይደልን እየ። ሃሌሉያ። ካባኻ ርሒቐ ናበየ ዝኸይድ? እንታይ ከ ክረክብ ካባኻ ዝበልጽ? ኣይደልን፣ ኣይደልን ክፍለየካ፣ ሓንሳእ ንዘለኣለም መሪጸካ። ሰናይካ እንዲለሚዱ ልበይ ክፍለ ዘይገብረለይ፣ ጽቡቕካ እንዲለሚዱ ልበይ ክፍለ ዘይገብረለይ። ሰናይካ እንዲለሚዱ ልበይ ክፍለ ዘይገብረለይ፣ ጽቡቕካ እንዲለሚዱ ልበይ ክፍለ። ስለዚ ኣይደልን እየ፣ ኣይደልን ክርሕቕ ካባኻ፣ ኣይደልን እየ ክፍለየካ። እንታይ ዶ ጽቡቕ ኣለኒ እዩ የሱስ ብዘይካኻ? እስከ ኣይደልን ክብረተይ ዝምክሓሉ ሃብተይ ናይ ዘለኣለም ርስተይ ንስኻ እንዲኻዎ የሱሰይ ንዘለኣለም ዘይትበርስ ሃብተይ። እስከ ጽባቐይ፣ ጽባቐይ ክብረተይ ዝምክሓሉ ሃብተይ ናይ ዘለኣለም ርስተይ ንስኻ እንዲኻዎ የሱሰይ ንዘለኣለም ዘይትበርስ ሃብተይ ንዘለኣለም ዘይትበርስ ሃብተይ። ሃሌሉያ። እስከ ኣነ ንኽኸብር እናበልና ንእግዚኣብሔር። ሃሌሉያ። ኢየሱስ። ኣነ ንኽኸብር ዝተዋረድካለይ ህይወት ንኽረክብ ንስኻ ሞትካለይ። ሰላመይ፣ ሰላመይ ወሓዚ ጌርካዮ፣ ብስምብራትካ ቁስለይ ፈዊስካዮ። እዚ እናረኣኹስ፣ እዚ እናርኤኹስ ኣነ ፈጺመ ነይ እንተደለኹ እኳ፣ እንተደለኹ እኳ ልበይ ኣይገብረለይ። እዚ እናርኤኹስ ኣነ ፈጺመ ነይፍለይ፣ እንተደለኹ እኳ ልበይ ኣነ ንኽኸብር፣ ኣነ ንኽኸብር ዝተዋረድካለይ ህይወት ንኽረክብ ንስኻ ሞትካለይ። ሰላመይ፣ ሰላመይ ወሓዚ ጌርካዮ፣ ብስምብራትካ ቁስለይ ፈዊስካዮ። እዚ እናርኤኹስ ኣነ ፈጺመ ነይፍለይ፣ እንተደለኹ እኳ ልበይ ኣይገብረለይ። እዚ እናርኤኹስ ኣነ ፈጺመ ነይፍለይ፣ እንተደለኹ እኳ ልበይ ስለዚ ኣይደልን፣ ኣይደልን ክርሕቕ ካባኻ፣ ኣይደልን እየ ክፍለየካ። እንታይ ዶ ጽቡቕ ኣለኒ እዩ የሱስ ብዘይካኻ? ጽባቐ ክብረተይ ዝምክሓሉ ሃብተይ ናይ ዘለኣለም ርስተይ ንስኻ እንዲኻ እሞ የሱሰይ ንዘለኣለም እስከ ጽባቐይ ድገሙ። ጽባቐይ ክብረተይ ዝምክሓሉ ሃብተይ ናይ ዘለኣለም ርስተይ ንስኻ እንዲኻዎ የሱሰይ ንዘለኣለም ዘይትበርስ ሃብተይ። ሃሌሉያ። መልእኽቲ እንዳበልና ንኣምላኽ። ኣብ መንጎ ኣማልኽቲ ከማኻ ዝበለ ብዕቤቱ ዝፍራህ ገባር ተኣምራት ከማኻ፣ ከማኻ ዝኸበረ መን እዩ? ልዕል ዝበለኸ እንታዋዩ? ንዝተበጀኻዮ ብምሕረት ትመርሕ፣ ነፍሰይ ብፍቶታ ድሕሬኻ ትጠብቕ። ንዝተበጀኻዮ ብምሕረት ትመርሕ፣ ነፍሰይ ብፍትወታ ድሕሬ። ኣብ መንጎ ኣማልኽቲ እስከ፣ ኣብ መንጎ ኣማልኽቲ ከማኻ ዝበለ ብዕቤቱ ዝፍራህ ገባር ተኣምራት ከማኻ፣ ከማኻ ዝኸበረ መን እዩ? ልዕል ዝበለኸ እንታዋዩ? ንዝተበጀኻዮ ብምሕረት ትመርሕ፣ ነፍሰይ ብፍትወታ ድሕሬኻ ትጠብቕ። ንዝተበጀኻዮ ብምሕረት ትመርሕ፣ ነፍሰይ ብፍትወታ ድሕሬኻ። ስለዚ ኣይደልን፣ ኣይደልን ክርሕቕ ካባኻ፣ ኣይደልን እየ ክፍለየካ። እንታይ ዶ ጽቡቕ ኣሎኒ እዩ የሱስ ብዘይካኻ? ክብረተይ ዝምክሓሉ ሃብተይ ናይ ዘለኣለም ርስተይ ንስኻ እንዲኻዎ የሱሰይ ንዘለኣለም ዘይትበርስ ሃብተይ። እስከ ጽባቐይ፣ ጽባቐይ ክብረተይ ዝምክሓሉ ሃብተይ ናይ ዘለኣለም ርስተይ ንስኻ እንዲኻሞ የሱሰይ ንዘለኣለም ዘይትበርስ ሃብተይ። ኣነ ንኽኸብር፣ ኣነ ንኽኸብር ዝተዋረድካለይ ህይወት ንኽረክብ ንስኻ ሞትካለይ። ሰላመይ፣ ሰላመይ ወሓዚ ጌርካዮ፣ ብስምብራትካ ቁስለይ ፈዊስካዮ። እዚ እናረኣኹስ፣ እዚ እናርኤኹስ ኣነ ፈጺመ ነይፍለይ፣ እንተ ደለኹ እኳ ልበይ ኣይገብረለይ። እዚ እናርኤኹስ ኣነ ፈጺመ ነይፍለይ፣ እንተ ደለኹ እኳ ልበይ ኣይገብረለይ። ኣይደልን ክርሕቕ ካባኻ፣ ኣይደልን እየ ክፍለየካ። እንታይ ዶ ጽቡቕ ኣሎኒ እዩ የሱስ ብዘይካኻ? ጽባቐይ ክብረተይ ዝምክሓሉ ሃብተይ ናይ ዘለኣለም ርስተይ ንስኻ እንዲኻዎ የሱሰይ ንዘለኣለም ዘይትበርስ ሃብተይ ንዘለኣለም ዘይትበርስ ሃብተይ። ሃሌሉያ፣ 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 ሃሌሉያ። ካብዚ ንላዕሊ ንእግዚኣብሔር። ሃሌሉያ፣ የሱስ። ኣብ መንጎ ኣማልኽቲ ከማኻ ዝበለ ብዕቤቱ ዝፍራሕ ገባር ተኣምራት ከማኻ፣ ከማኻ ዝኸበረ መን እዩ? ልዕል ዝበለኸ እንታዋይ? ተበጂካዮ እስከ ኾን በሎ። እንተበጀኻዮ ብምሕረት ትመርሕ ነፍሰይ ብፍቶታ ድሕሬኻ ትጠብቕ። ንዝተበጀኻዮ ብምሕረት ትመርሕ ነፍሰይ ብፍቶታ ድሕሬኻ ትጠብቅ፣ ኣይደልን እየ ክርሕቕ ካባኻ፣ ኣይደልን እየ ክፍለየካ። እንታይ ዶ ጽቡቕ ኣሎኒ እዩ የሱስ ብዘይካኻ? ጽባቐይ ክብረተይ ዝምክሓሉ ሃብተይ ናይ ዘለኣለም እወ ንስኻ፣ ንስኻ እንዲኻ እሞ የሱሰይ ንዘለኣለም እስከ ጽባቐይ፣ ጽባቐይ ክብረተይ ዝምክሓሉ ሃብተይ ናይ ዘለኣለም ርስተይ ንስኻ እንዲኻ እሞ የሱሰይ ንዘለኣለም ዘይትበርስ ሃብተይ። ሃሌሉያ። ጻድቕ ዝድሕነሉ ዝዕቁበሉ በዩ ስምካ ጎይታይ ጽኑዕ ግንቢ እስከ በልዎ። ጽኑዕ ግንቢ እዩ፣ ጽኑዕ ግንቢ። ልብና የዕሪፍና፣ ልብና ኣዕሪፍና እንውከል ጸግዒ ዝኾነና ጸግዒ የሱሰይ ስምካዩ፣ የሱሰይ ስምካዩ፣ የሱስ ጻድቕ ዝድሕነሉ፣ ጻድቕ ዝድሕነሉ ዝዕቅበሉ፣ ዝዕቅበሉ እወ ስምካ፣ ስምካ ጎይታ የሱስ ጽኑዕ ግንቢ እዩ፣ ጽኑዕ ግንቢ። ልብና ኣዕሪፍና፣ ልብና ኣዕሪፍና ጸግዒ ዝኾነና፣ ጸግዒ ዝኾነና የሱሰይ ስምካዩ፣ የሱስ ጻድቕ፣ ጻድቕ፣ ጻድቕ ዝድሕነሉ ዘዕቁበሉ በዩ ስምካ ጎይታ የሱስ ጽኑዕ ግንቢ እዩ። ልብና የዕሪፍና፣ ልብና ኣዕሪፍና እኒው ጸግዒ ዝኸውን ወ ጸግዒ ዝኾነና የሱሰይ ስምካዩ፣ የሱስ ስለዚ ስምካ፣ ስምካ፣ ስምካ የሱሰይ ስምካ ክንጽውዖ ክንደይ ጥዑም መኣዛ ኣለዎ፣ ህይወት ኣለዎ። ስምካ፣ ስምካ፣ ስምካ የሱሰይ ስምካ ክንጽውዖ ክንደይ ጥዑም መኣዛ ኣለዎ፣ ህይወት ኣለዎ። ጻድቕ ዝድሕነሉ፣ ጻድቕ ዝድሕነሉ ዘዕቁበሉ ስምካ ወ ስምካ ጎይ ጽኑዕ ግንቢ እስከ በልዎ። ጽኑዕ ግንቢ እዩ፣ ጽኑዕ ልብና የዕሪፍና፣ ልብና ኣዕሪፍና ጸግዒ ዝኾነና ወ ጸግዒ ዝኾነና የሱስ ስምካዩ፣ የሱስ ጻድቕ ዝድሕነሉ፣ ጻድቕ ዝድሕነሉ ክርዳእኩም ኢለ። ሃሌሉያ። እሱ ኢና ንዕቁብ ንሕና። ጸግዒ የሱስ ጽኑዕ ግንቢ እዩ፣ ጽኑዕ ግንቢ። ልብና ኣዕሪፍና፣ ልብና ኣዕሪፍና እንውከለሉ ጸግዒ ዝኾነና የሱሰይ ስምካዩ፣ የሱስ ጻድቕ ዝድሕነሉ፣ ጻድቕ ዝድሕነሉ ዘዕቁበሉ በዩ ስምካ ጎይታ የሱስ ጽኑዕ ግንቢ እዩ፣ ጽኑዕ ግንቢ እዩ። ልብና ኣዕሪፍና እንውከለሉ ጸግዒ ዝኾነና የሱሰይ ስምካዩ፣ የሱሰይ ስምካዩ፣ ስምካ፣ ስምካ የሱሰይ ስምካ ክጽውዖ ክንደይ ይጥዕም መኣዛ ኣለዎ፣ ህይወት ኣለዎ። ስምካ፣ ስምካ የሱሰይ ስምካ ክጽውዖ ክንደይ ይጥዕም መኣዛ ኣለዎ፣ ህይወት ኣለዎ። ሃሌሉያ። ክነመስግኖ ኢና ነዚ ኣምላኽ እዚ፣ መመሊስና ክንባርኾ ኢና። ሃሌሉያ። ካብ ቃል ኣምላኽ ካብ ግብሪ ሃዋርያት ምዕራፍ 16 ከንብብ እየ እሞ፣ ፍርቂ ለይቲ ምስ ኮነ ድማ ጳውሎስን ሲላስን ንኣምላኽ እናለመኑ ብዜማ የመስግኑ ነበሩ። እቶም እሱራት ከኣ ይሰምዕዎም ነበሩ። ብድንገት ድማ መሰረት እታ ቤት ማእሰርቲ ክሳዕ ዝናወጽ ብርቱዕ ምንድቕዳቕ ምድሪ ኾነ። ብኡ ብኡ ኸኣ ኩሉ እቲ መዓጹ ተኸፍተ፣ ናይ ኩላቶም መቓውሕ እውን ተፈትሐ። ሃሌሉያ! ሎማዓንቲ ንኣምላኽና ክነመስግኖ ኢና። ምስጋና ካብ ኣፍና ክወጽእ ከሎ ማእሰርቲ ይፍታሕ፣ ዝተዓጽወ ማዕጾ ይኽፈት። ሃሌሉያ! ምድሪ ትናወጽ፣ መሰረት ቤት ማእሰርቲ ይነቓነቕ። ሃሌሉያ! ክነመስግኖ ኢና። ሎማዓንቲ እንታይ እዩ ካብ ምስጋና ዝሕዘና? ሓዘን ድዩ? ጓሂ ድዩ? ሕማም ድዩ? ጭንቀት ድዩ? እንታይ እዩ ዝሕዘና? ወላ ሓንቲ ዝሕዘና ነገር የለን። ምስጋና ክንከፍት ከለና ኣፍና ኩሉ እዩ ዝነቓነቕ። ሃሌሉያ! ዕጹው ማዕጾ ዘበለ ኩሉ ክኽፈት እዩ። ሃሌሉያ! ሓይሊ ከኣልነት እግዚኣብሔር ክርድኣና ከሎ ኣብ ውሽጥና፣ ሃሌሉያ፣ ኩሉ ከም ዝኽእል ክንፈልጥ ከለና፣ ሃሌሉያ፣ ሃሌሉያ፣ ኣፍና ብምስጋና እዩ ዝመልእ። ብጀካ ምስጋና ካልእ ቋንቋ ዘይብልና ኢና ንኸውን። ሃሌሉያ። ሓይሊ ከኣልነትካ ኣብ ውሽጡ ዝበርሃሉ፣ ኣብ ውሽጡ ዝበርሃሉ፣ ከመስግን ተዘይኮይኑ፣ ከማርር ግዜ የብሉን፣ ከማርር ግዜ የብሉን። ሓይሊ ከኣልነትካ ኣብ ውሽጡ ዝበርሃሉ፣ ኣብ ውሽጡ ዝበርሃሉ፣ ከመስግን ተዘይኮይኑ፣ ከማርር ግዜ የብሉን፣ ከማርር ግዜ የብሉን። ሰለጠ ኣይሰለጠ ግን ንስኻ በዚ ኣይትግመትን ጎይታ ኢኻ። ኩል ግዜ ክትምስገን የሱስ ብቑዕ ኢኻ። ምስጋና ይግብኣካ፣ ምስጋና ይግብኣካ፣ ምስጋና ይግብኣካ፣ ምስጋና ይግብኣካ። እልልታ ይግብኣካ፣ እልልታ ይግብኣካ፣ እልልታ ይግብኣካ፣ እልልታ ይግብኣካ። ይግብኣካ እሞ ኩል ግዜ ክትምስገን ኣብ ዝኾነ ግዜ። ብቑዕ ኢኻ እግዚኣብሔር። ይግብኣካ እሞ ኩል ግዜ ክትምስገን ኣብ ዝኾነ ግዜ። ብቑዕ ኢኻ እግዚኣብሔር፣ ብቑዕ ኢኻ እግዚኣብሔር፣ ብቑዕ ኢኻ እግዚኣብሔር፣ ብቑዕ ኢኻ እግዚኣብሔር፣ ብቑዕ ኢኻ እግዚኣብሔር። ብምስጋና ኢኻ ትኸብር፣ ብምስጋና ጸላኢ ይሰዓር፣ ብምስጋና ኢኻ ትሕጎስ፣ ብምስጋና ዕርዲ ይፈርስ፣ ብምስጋና ኢኻ ትኸብር፣ ብምስጋና ጸላኢ ይሰዓር፣ ብምስጋና ኢኻ ትሕጎስ፣ ብምስጋና ዕርዲ ይፈርስ። ሃሌሉያ! እስከ ብሽብሸባ ሃሌሉያ! ሓይሊ ከኣልነትካ ኣብ ውሽጡ ዝበርሃሉ፣ ኣብ ውሽጡ ዝበርሃሉ፣ ከመስግን ተዘይኮይኑ ከማርር ግዜ የብሉን፣ ከማርር ግዜ የብሉን። ሓይሊ ኸኣልነትካ ኣብ ውሽጡ ዝበርሃሉ፣ ኣብ ውሽጡ ዝበርሃሉ። ከመስግን ተዘይኮይኑ ከማርር ግዜ የብሉን፣ ከማርር ግዜ የብሉን። ሰለጠ ኣይሰለጠ ግን ንስኻ በዚ ኣይትግመትን ጎይታ ኢኻ። ኩል ግዜ ክትምስገን የሱስ ብቑዕ ኢኻ። ምስጋና ይግብኣካ፣ ምስጋና ይግብኣካ፣ ምስጋና ይግብኣካ፣ ምስጋና ይግብኣካ፣ ምስጋና ይግብኣካ፣ ምስጋና ይግብኣካ። እልልታ ይግብኣካ፣ እልልታ ይግብኣካ፣ እልልታ ይግብኣካ፣ እልልታ ይግብኣካ። ይግብኣካ እሞ ኩል ግዜ ክትምስገን ኣብ ዝኾነ ግዜ ብቑዕ ኢኻ እግዚኣብሔር። ይግብኣካ እሞ ኩል ግዜ ክትምስገን ኣብ ዝኾነ ግዜ ብቑዕ ኢኻ እግዚኣብሔር። ሃሌሉያ! ብቑዕ ኢኻ እግዚኣብሔር፣ ብቑዕ ኢኻ እግዚኣብሔር፣ ብቑዕ ኢኻ እግዚኣብሔር፣ ብቑዕ ኢኻ እግዚኣብሔር። ብቑዕ ኢኻ፣ ብቑዕ ኢኻ እግዚኣብሔር፣ ብቑዕ ኢኻ እግዚኣብሔር፣ ብቑዕ ኢኻ እግዚኣብሔር፣ ብቑዕ ኢኻ እግዚኣብሔር። ብምስጋና ኢኻ ትኸብር፣ ብምስጋና ጸላኢ ይሰዓር፣ ብምስጋና ኢኻ ትሕጎስ፣ ብምስጋና ዕርዲ ይፈርስ፣ ብምስጋና ኢኻ ትኸብር፣ ብምስጋና ጸላኢ ይሰዓር፣ ብምስጋና ኢኻ ትሕጎስ፣ ብምስጋና ዕርዲ ይፈርስ። ጳውሎስ ምስ ሲላስ ኮይኖም ኩነታት ከይረኣዩ፣ ኩነታት ከይረኣዩ፣ መቓውሖም ረሲዖም ንዓኻ ክቓንዩ፣ ንዓኻ ክቓንዩ። ጳውሎስ ምስ ሲላስ ኮይኖም ኩነታት ከይረኣዩ፣ ኩነታት ከይረኣዩ፣ መቓውሖም ረሲዖም ንዓኻ ክቓንዩ፣ ንዓኻ ክቓንዩ። ክብርኻ ኣብ ህይወቶም ምስ ተገልጸ፣ መሰረት ቤት ማእሰርቲ ተናወጸ። መዝሙር ምስጋና ካብ ኣፎም ምስ ወጸ፣ ምስጋና ይግብኣካ፣ ምስጋና ይግብኣካ፣ ምስጋና ይግብኣካ፣ ምስጋና ይግብኣካ፣ ምስጋና ይግብኣካ፣ ምስጋና ይግብኣካ። እልልታ ይግብኣካ፣ እልልታ ይግብኣካ፣ እልልታ ይግብኣካ፣ እልልታ ይግብኣካ። ሽብሸባ ይግብኣካ፣ ሽብሸባ ይግብኣካ፣ ሽብሸባ ይግብኣካ፣ ሽብሸባ ይግብኣካ። ይግብኣካ እሞ ኩል ግዜ ክትምስገን ኣብ ዝኾነ ግዜ ብቑዕ ኢኻ እግዚኣብሔር። ይግብኣካ እሞ ኩል ግዜ ክትምስገን ኣብ ዝኾነ ግዜ ብቑዕ ኢኻ እግዚኣብሔር፣ ብቑዕ ኢኻ እግዚኣብሔር፣ ብቑዕ ኢኻ እግዚኣብሔር፣ ብቑዕ ኢኻ እግዚኣብሔር፣ ብቑዕ ኢኻ እግዚኣብሔር። ብቑዕ ኢኻ፣ ብቑዕ ኢኻ እግዚኣብሔር፣ ብቑዕ ኢኻ እግዚኣብሔር። ብቑዕ ኢኻ፣ ብቑዕ ኢኻ እግዚኣብሔር፣ ብቑዕ ኢኻ እግዚኣብሔር። ብምስጋና ኢኻ ትኸብር፣ ብምስጋና ጸላኢ ይሰዓር፣ ብምስጋና ኢኻ ትሕጎስ፣ ብምስጋና ዕርዲ ይፈርስ፣ ብምስጋና ኢኻ ትኸብር፣ ብምስጋና ጸላኢ ይሰዓር፣ ብምስጋና ኢኻ ትሕጎስ፣ ብምስጋና ዕርዲ ይፈርስ። ሃሌሉያ። ሰይ። ብበረኸት ቤቱ ህይወተይ እናጽገበ የንብረኒ ኣሎ ዓወት ተኸቢበ። ከምዚ ናተይ ናብራ ትነብሩ ዘለኹም ኣእዳውኩም ኣልዕሉ፣ ባርኹ ኣምላኽኩም። ኣእዳውኩም ኣልዕሉ፣ ባርኹ ኣምላኽኩም። ብበረኸት፣ ብበረኸት ቤቱ ህይወተይ እናጽገበ የንብረኒ ኣሎ ዓወት ተኸቢበ። ከምዚ ናተይ ናብራ ትነብሩ ዘለኹም ኣእዳውኩም ኣልዕሉ፣ ባርኹ ኣምላኽኩም። ኣእዳውኩም ኣልዕሉ፣ ባርኹ ኣምላኽኩም። ኣምላኸይ፣ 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 ደላይ ጽቡቐይ። ኣምላኸይ፣ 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 ፈታዊ ሰናየይ። ኣምላኸይ፣ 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 ደላይ ጽቡቐይ። ኣምላኸይ፣ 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 ፈታዊ ሰናየይ። ኣምላኸይ፣ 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 ደላይ ጽቡቐይ። ኣምላኸይ፣ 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 ፈታዊ ሰናየይ። እቲ ንህይወተይ ጽቡቕ ዝሓስበላ፣ ካባይ ኣብሊጹ ዝጥንቀቐላ፣ ካብ ክብሪ ናብ ክብሪ እናሰጋገረ፣ ኣብ ልዕሊ ጸላተይ እኔኹ ደው ኢለ፣ ኣብ ርእሲ ጸላተይ እኔኹ ደው ኢለ። እቲ ንህይወተይ፣ እቲ ንህይወተይ ጽቡቕ ዝሓስበላ፣ ካባይ ኣብሊጹ ዝጥንቀቐላ፣ ካብ ክብሪ ናብ ክብሪ እናሰጋገረ፣ ኣብ ርእሲ ጸላተይ እኔኹ ደው ኢለ፣ ኣብ ርእሲ ጸላተይ እኔኹ ደው ኢለ። ኣምላኸይ፣ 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 ደላይ ጽቡቐይ። ኣምላኸይ፣ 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 ፈታዊ ሰናየይ። ኣምላኸይ፣ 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 ደላይ ጽቡቐይ። ኣምላኸይ፣ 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 ፈታዊ ሰናየይ። ኣምላኸይ፣ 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 ደላይ ጽቡቐይ። ኣምላኸይ፣ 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 ፈታዊ ሰናየይ። ኣምላኸይ፣ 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 ደላይ ጽቡቐይ። ኣምላኸይ፣ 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 ፈታዊ ሰናየይ። ሃሌሉያ። እሰይ፣ ብሽብሸባ። ደጊም ዝሕዘኒ፣ ኩሉ ዝኣስረኒ፣ ካባይ ኣንከራርዩ ፍጹም ተደንኪሉ፣ ካብ ቃቑራ ወፅየ ገጸይ ዘርእየሉ፣ ምስጋናዩ ቋንቋይ ድምፀይ ዘስምዓሉ፣ ተመስገን ቋንቋይ ድምፀይ ዘስምዓሉ። ደጊም ዝሕዘኒ፣ ኩሉ ዝኣስረኒ፣ ካባይ ኣንከራርዩ ፍጹም ተደንኪሉ፣ ካብ ቃቑራ ወፅየ ገጸይ ዘርእየሉ፣ ምስጋናዩ ቋንቋይ ድምፀይ ዘስምዓሉ፣ ተመስገን ቋንቋይ ድምፀይ ዘስምዓሉ። ተመስገን ኢየሱስ፣ ተመስገን ኢየሱስ፣ ተመስገን ኢየሱስ፣ ተመስገን ኢየሱስ። ብዘይ ብኡ ቃላት የብለይ ንዓኻ ዝኸውን፣ ብዘይ ብኡ ቃላት የብለይ ንዓኻ ዝኸውን፣ ብዘይ ንሱ ቋንቋ የብለይ ንዓኻ ንሱ ቋንቋ የብለይ ንዓኻ ዝኸውን። ተመስገን ዝብለካ ደጋጊመ ደጋጊመ፣ ተመስገን ዝብለካ ደጋጊመ ደጋጊመ፣ ተባረኽ ዝብለካ ደጋጊመ ደጋጊመ፣ ተባረኽ ዝብለካ ደጋጊመ ደጋጊመ፣ ልዕል በል ዝብለካ ደጋጊመ ደጋጊመ፣ ልዕል በል ዝብለካ ደጋጊመ ደጋጊመ፣ ክበር ንገስ ዝብለካ ደጋጊመ ደጋጊመ፣ ክበር ንገስ ዝብለካ ደጋጊመ ደጋጊመ። እቲ ትገብረለይ ኩሉ ተሓስበለይ፣ እንታይ ተበልኩኻየ ልበይ ዝዓርፈለይ፣ ኩሉ ካብ ኣእምሮ ንላዕሊ ኾይኑኒ፣ ገለ ተገለጽኩስ እኒኹ ይቓኒ፣ ገለ ተገለጽኩ እኒኹ ይቓኒ። ተመስገን ኢየሱስ፣ ተመስገን ኢየሱስ፣ ተመስገን ኢየሱስ፣ ተመስገን ኢየሱስ። ብዘይብኡ ቃላት የብለይ ንዓኻ ዝኸውን፣ ብዘይብኡ ቃላት የብለይ ንዓኻ ዝኸውን፣ ብዘይ ንሱ ቋንቋ የብለይ ንዓኻ ዝኸውን፣ ብዘይ ንሱ ቋንቋ የብለይ ንዓኻ ዝኸውን። ተመስገን ዝብለካ ደጋጊመ ደጋጊመ፣ ተመስገን ዝብለካ ደጋጊመ ደጋጊመ፣ ተባረኽ ዝብለካ ደጋጊመ ደጋጊመ፣ ተባረኽ ዝብለካ ደጋጊመ ደጋጊመ፣ ልዕል በል ዝብለካ ደጋጊመ ደጋጊመ፣ ልዕል በል ዝብለካ ደጋጊመ ደጋጊመ፣ ክበር ንገስ ዝብለካ ደጋጊመ ደጋጊመ፣ ክበር ንገስ ዝብለካ ደጋጊመ ደጋጊመ። ኣላረክም ብዬ አላማርርህም፣ ደግሞ በሁኔታ ምስጋና አላቆምም። ዘምርልሃለሁ ሁሌ ጠዋት ማታ፣ እቀኝልሃለሁ የሕይወቴ ጌታ። አላረክም ብዬ አላማርርህም፣ ደግሞ በሁኔታ ምስጋና አላቆምም። ዘምርልሃለሁ ሁሌ ጠዋት ማታ፣ እቀኝልሃለሁ የሕይወቴ ጌታ። ቢሞላ ደሞ ባይሞላ፣ ቢሳካ ደሞ አይሳካ፣ እኔ አላቆምም ምስጋና፣ እኔ አላቆምም ምስጋና። ደመና ቢታይ ባይታይ፣ ሸለቆ ቢሞላ ባይሞላ፣ እኔ አላቆምም ምስጋና፣ እኔ አላቆምም ምስጋና። ምስጋና ዝማሬ አላቆምም እልልታ፣ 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 ምስጋና ዝማሬ አላቆምም እልልታ። እቲ ትገብረለይ ኩሉ ተሓስበለይ፣ እንታይ ተበልኩኻየ ልበይ ዝዓርፈለይ፣ ኩሉ ካብ ኣእምሮ ንላዕሊ ኾይኑኒ፣ ገለ እንተገለጽኩ እኔኹ ይቓኒ፣ ገለ እንተገለጽኩ እኔኹ ይቓኒ። ተመስገን ኢየሱስ፣ ተመስገን ኢየሱስ፣ ተመስገን ኢየሱስ፣ ተመስገን ኢየሱስ። ብዘይብኡ ቃላት የብለይ ንዓኻ ዝኸውን። ደጋጊመ፣ ደጋጊመ ተመስገን ዝብለካ። ደጋጊመ፣ ደጋጊመ ተባረኽ ዝብለካ። ደጋጊመ፣ ደጋጊመ ተባረኽ ዝብለካ። ደጋጊመ፣ ደጋጊመ ልዕል በል ዝብለካ። ደጋጊመ፣ ደጋጊመ ልዕል በል ዝብለካ። ደጋጊመ፣ ደጋጊመ ክበር ንገስ ዝብለካ። ደጋጊመ፣ ደጋጊመ ክበር ንገስ ዝብለካ። ደጋጊመ፣ ደጋጊመ ኣላረክም ብዬ ኣላማርርህም፣ ደግሞ በሁኔታ ምስጋና አላቆምም። ዘምርልሃለሁ ሁሌ ጠዋት ማታ፣ እቀኝልሃለሁ የህይወቴ ጌታ። አላረክም ብዬ አላማርርህም፣ ደግሞ በሁኔታ ምስጋና አላቆምም። ዘምርልሃለሁ ሁሌ ጠዋት ማታ፣ እቀኝልሃለሁ የህይወቴ ጌታ። ቢሞላ ደግሞ ባይሞላ፣ ቢሳካ ደግሞ ባይሳካ፣ እኔ አላቆምም ምስጋና፣ እኔ አላቆምም ምስጋና። ደመና ቢታይ ባይታይ፣ ሸለቆ ቢሞላ ባይሞላ፣ እኔ አላቆምም ምስጋና፣ እኔ አላቆምም ምስጋና። ምስጋና ዝማሬ አላቆምም እልልታ፣ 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 ምስጋና ዝማሬ አላቆምም እልልታ። እሰይ፣ ሃሌሉያ። እልልታ ንዝግብኦ ኣምላኽ። ሃሌሉያ። ጎይታ እዩ። ክንጽልየሎም ንደቅና ክንጽሊ ትስኢና። የሱስ ጎይታ እዩ። Kids, we're going to pray for you, for the Lord Jesus to bless you. Okay? So you're gonna cover your eyes and you're gonna pay attention and don't disturb your friends now. It's time for prayer. Okay? Wonderful. Okay, hallelujah. የሱስ ጎይታ እዩ። ቃል እግዚኣብሔር ከምዚ ይብል ኣሎ፣ ሽዑ ኢዱ ኣንቢሩ ክጽልየሎም ቆልዑ ናብኡ ኣምጽኡ። እቶም ደቀ መዛሙርቲ ኸኣ ገንሕዎ። የሱስ ግና፣ ሃሌሉያ፣ የሱስ ግና መንግስቲ ሰማያት ንኸምዚኣቶም ዝበሉ እያ እሞ ሕደጉ፣ ቆልዑ ናባይ ንምምጻእ ኣይትኸልክሉ በሎም። ሃሌሉያ። ናብ ኢየሱስ ከነረክቦም ኢና። ሃሌሉያ። ብልብና ካብኡ ከም ዝተዋህበና ኣሚንና እስኪ ንጸልየሎም። ጎይታዬ ንዓኻ ይህበካ ኣለኹ ንበሎም። እግዚኣብሔር ኣቦ ንዓኻ ንህበካ ኣለና ንብል ኣለና። ብምኽንያት ኮነ ብዘይ ምኽንያት ከይክልከሉ፣ ብፍላጥ ኮነ ብዘይ ፍቕላት ከይክልከሉ ናባኻ ንኽመጹ እግዚኣብሔር ኣቦ ብልብና ንሓድጎም ኣለና። እግዚኣብሔር እስኪ ይሓድጎም ኣለኹ ደቀይ ንበሎም። እግዚኣብሔር ንኸተማ እንተዘይሓለዋ ሓለወይ ንኸንቱ ይነቅሕ ኢሉ። ሓሊና ኣይንሕልዎም ኒና ኣሕዋተይ። ጎይታዬ ይህበካ ኣለኹ ንበሎም እስኪ። ደቅና እስኪ ናብ እግዚኣብሔር ኣምላኽ መታን ክባርኾም። ሃሌሉያ። ንጸልየሎም ኩላትና። ጸሎት ጻድቕ ብግብራ ብዙሕ ተስልጥ እያ ትብል እሞ ጸሎትና ተስልጥ እያ ኣሕዋተይ። ጎይታዬ ንህበካ ኣለና። ካባኻ ተዋሂብናዮም እንደገና ድማ ተመሊስና ንዓኻ ንህበካ ኣለና ንበሎ። ነፍሲ ወከፍና ንጸሊ፣ ንባርኮም። ብስም እግዚኣብሔር ዝመጽእ ብሩኽ እዩ እሞ ንበሎም። ብሽም የሱስ ክርስቶስ ይባረኹ ንበሎም። ናብ ጎይታ የሱስ ክመጹ ዝኽልክሎም ዘበለ ኩሉ ሓሳብ፣ ኩሉ ዲያብሎሳውን ኣጋንንታውን ስጋውን ዓለማውን ውዲታት ብሽም የሱስ ይፍረስ ንብል ኣለና። ናብ ጎይታ ከይመጹ፣ ናብ መንግስቲ ኣምላኽ ከይኣትዉ፣ ናብ በረኸት ከይኣትዉ ዝኽልክል ዘበለ ኩሉ ዓማጺ ናይ ጸልማት ሓይሊ፣ ክፉእ ካሪክለም ብሽም ኢየሱስ ክርስቶስ ይለዓል፣ ካብ መገዶም ይመድመድ። ጎይታ ናባኻ ንምምጻእ ኣይከልከሉ፣ ብኣና ኣይከልከሉ፣ ብህዝቢ ኣይከልከሉ። እግዚኣብሔር ብዲያብሎስን ኣጋንንትን ኣይከልከሉ። እግዚኣብሔር ኣባኻ ፈውሲ ኣሎ፣ ጥዕና ኣሎ፣ ጸጋ ኣሎ፣ እግዚኣብሔር ህይወት ኣሎ። ጥዑም እዩ ሽምካ የሱስ ክርስቶስ። ናባኻ ነማዕቑቦም ኣለና፣ ንእመን ኣለና። ንሕና ሓሊና ከም ዘይንሕልዎም እግዚኣብሔር ንስኻ በይንኻ ግና ኤልሻዳይ ኢኻ እሞ ካብ ክፉእ ክትስውሮም፣ ካብ ክፉእ ይሰወሩ፣ ካብ ዲያብሎስ ይሰወሩ፣ ካብ ኣጋንንቲ ይሰወሩ፣ ካብ ጠንቆልቲ ይሰወሩ። ናባኻ ንምምጻእ ግና እግዚኣብሔር ኣቦ ይጉየዩ ንብል ኣለና። ብሽም የሱስ ይባረኹ፣ መዓልቶም ይባረኽ፣ ኣእምሮኦም ይባረኽ። ንምስማዕ ቃልካ ኣእምሮኦም ምስትውዓል ይርከብ። እግዚኣብሔር ተዛረብ፣ ንሶም ድማ ንኽሰምዑ ንመምሃራኖም ክሕግዝዎም ክትረድኦም እጽሊ ኣለኹ። መምሃራኖም ናብ ጎይታ ኣቕልቡ ክብልዎም፣ ናብ ጎይታ ክመጹ ክረድእዎም እግዚኣብሔር ጸጋ ኣብ መምሃራኖም ክትገብር፣ ጸጋ ኣብ ወለዲ ክትገብር፣ ጸጋ ኣብ ህዝቢ ኣምላኽ ክትገብር ብጎይታ ኣብ ኢየሱስ ክርስቶስ ስም ንጽሊ ኣለና። እግዚኣብሔር እትሰምዕ፣ እግዚኣብሔር እትረድእ፣ እግዚኣብሔር እትባርኽ ኣምላኽ ኢኻ እሞ ስለ ዝሰማዕኻና ነመስግን ብሽም የሱስ፣ ኣሜን። ስለ መባእን ዕሽርን። ሃሌሉያ። እግዚኣብሔር ንባርኸካ ኣለና። ብሓቂ ከምቲ ዳዊት ዝበሎ፣ "እግዚኣብሔር ጓሳየ እዩ፣ ዝጎድለኒ የብለይን፣ ኣብ ልሙዕ ሸኻ የውዕለኒ፣ ናብ ዝዓርፈሉ ማይ መርሓኒ" ዝበሎ እግዚኣብሔር፣ ናብ ልሙዕ ሸኻ ስለ ተውዕለና ዘለኻ ንባርኸካ ኣለና። እግዚኣብሔር ጉስነትካ በዚሕልና፣ እግዚኣብሔር ኣቦ፣ ሃሌሉያ፣ ፍቕርኻ በዚሕልና ጎይታ፣ ኣብ ቤትካ ንነብር ኣለና እሞ ክብሪ ንህበካ ኣለና። እግዚኣብሔር ክብርን ምስጋናን ንዓኻ ይኹን። ኣብ ዕድሜና ዕድመ ወሲኽካ እግዚኣብሔር ብደሓን፣ ብጥዕና፣ ብሰላም እግዚኣብሔር ኣቦ ኣብዚ ልሙዕ ሸኻ እግዚኣብሔር ኣምላኸይ ክተውዕለና ፍቓድካ ስለ ዝኾነ ተባረኽ። ክብሪ ንዓኻ ይኹን፣ ምስጋና ንዓኻ ይኹን፣ ኣምልኾ፣ ውዳሴ፣ ስግደት ካብ ዘለኣለም ንዘለኣለም ንዓኻ ይኹን። ጎይታ ሕጂ ኸኣ ንጽሊ ኣለና እግዚኣብሔር ኣቦ፣ ስለ ማባእን ዕሽርን ንጽሊ ኣለና ጎይታ፣ ካብቲ ዝሃብካና ብፍታው ክንህብ ክንክእል እግዚኣብሔር፣ ኩሉ ንብረተይ ንወንጌል ክርስቶስ ዝበቅዕ ይኹን ኢልና ብፍታው ክንህበካ ጎይታ ክትድግፈና ብሽም የሱስ ክርስቶስ ንጽሊ ኣለና። እግዚኣብሔር ኣምላኸይ ነቶም ዘይብሎም ከኣ ዝወሃብ ክህቡ ክትህቦም ብሽም የሱስ ንጽሊ ኣለና። ነገርና ኩሉ ከም ፍቓድካ ይኹን፣ ንገብሮ ኩሉ ከም እግዚኣብሔርና ክብርኻ ይኹን ብየሱስ ክርስቶስ ሽም። ኣሜን። ኣሜን። የሱስ ክርስቶስ ጎይታ እዩ። ህዝቢ ኣምላኽ ከመይ ቀኒኹም? ኩላትና ከመይ ቀኒና? እግዚኣብሔር ይባረኽ። እቲ ናብ ሕብረቱ ዝጸውዓና፣ ናብ ሕብረት ቅዱሳኑ ዝጸውዓና እግዚኣብሔር ኣምላኽ ሰማይ ንጉስ ኩላ ምድሪ ይባረኽ። ብጎይታ ኣብ ኢየሱስ ክርስቶስ ሰላም እብለኩም። ሰላም ጎይታናን መድሓኒናን ኢየሱስ ክርስቶስ ኣብ ኩላትና ይኹን። ኣሕዋተይ፣ ሓንቲ ቃል ክብል እሞ ክወርድ። እግዚኣብሔር ይመስገን። ቃል ኣምላኽ ከምዚ ይብል፣ "ወ የሽሩን፣ ወ ህዝቢ ኣምላኽ፣ ወ ህዝቢ ኣምላኽ፣ ወ ህዝቢ ኣምላኽ፣ እቲ ንረድኤትና ብልዕልንኡ ኣብ ደበናታትን ኣብ ሰማያትን ዝተወጥሐ ኣምላኽ ዝመስሎ የልቦን። ወ ህዝቢ ኣምላኽ፣ እቲ ንረድኤትና፣ ንምሕላውና፣ ንምድሓንና ኣብ መስቀል ዝወዓለ የሱስ ክርስቶስ ዝመስሎ የልቦን።" ስለዚ ጽናዕ ትባዕ ህዝቢ ኣምላኽ፣ ብእግዚኣብሔርን ብጽንዓት ሓይሉን በርትዑ ህዝቢ ኣምላኽ። ደስ ይበልኩም። ደስ ኢልኒ እየ ዝዛረቦ ዘለኹ። It's not a propaganda, it's real heavenly thing። ሰማያዊ ነገር እዩ። ስለዚ ንረድኤትና ብልዕልንኡ፣ ብዕቤቱ፣ ብስልጣኑ ኣብ ሰማያት ዝተወጥሐ ኣምላኽ ኣሎ። እንታይ ክገብር? ጀስት ንረድኤትና። ስብሓት ንስሙ ይኹን። ሕጂ ድማ ቃሉ ክንሰምዕ ኢና፣ ብቃሉ ድማ ክንጸናናዕ፣ ካብ ጉድጓድ ዓዘቕቲ እውን ክንወጽእ ኢና። ሳሚ ሓውና ብቃል እግዚኣብሔር ኣምላኽ ከገልግለና እዩ። ጎይታ የሱስ ምሳኻ ይኹን። ሃሌሉያ። ሃሌሉያ። ክብሪ፣ ኣምልኾ፣ ምስጋና፣ ስግደት ነቲ እተሓርደ ገንሸል። ኣሜን። ኢየሱስ ክርስቶስ ጎይታ እዩ። እግዚኣብሔር ይባረኽ። ህዝቢ ኣምላኽ ከመይ ቀኒኹም? ከመይ ኣለኹም? ኩሉ ሻሎም ክኸውን ተስፋ ይገብር። እግዚኣብሔር ይባረኽ። ተዘይ ኣሸጊረኩም ካብ ዘለናዮ ሓፍ ክንብል እሞ ኩላትና ሎሚ እንካፈሎ ቃል ካብ ካልኣይ መጽሓፍ ሳሙኤል ምዕራፍ 3 ፍቕዲ 1 ዘሎ ኢና ክንርኢ። ኣምላኽ ይመስገን፣ ኢየሱስ ጎይታ እዩ። ብስም የሱስ ከንብቦ እየ። እቲ ውግእ ድማ ኣብ መንጎ ቤት ሳኦልን ኣብ መንጎ ቤት ዳዊትን ነዊሕ ኮነ። ዳዊት ከኣ እናበርትዐ ኸደ። ኣሜን ዶ? ዳዊት ከኣ እናበርትዐ ኸደ። ቤት ሳኦል ግና እናደኸመት ከደት ይብል። እግዚኣብሔር ይባረኽ። ኢየሱስ ጎይታ እዩ። እግዚኣብሔር ስለ ቃሉ ዝተመስገነ ይኹን። እግዚኣብሔር በዚ ቃል እዚ ሎሚ እውን ክምዕደና ክመኽረና እዩ። እቲ ኩሉ ዝኽእል ከኣ ምሳና እዩ። እግዚኣብሔር ይባረኽ። ስለዚ ክንጽሊ ኢና። እግዚኣብሔር ይመስገን። ሃሌሉያ። እቲ ኩሉ ዝኽእል ምሳና እዩ። እግዚኣብሔር ይመስገን። ሃሌሉያ። ኢየሱስ ጎይታ እዩ። መዘምራን ጎይታ ይብርኽ የብልኩም። እግዚኣብሔር ይመስገን። እንዳዘመርኩም ንበሩ። ሃሌሉያ። ንኽብሩ ንበሩ። ሱርኩም ናብ ሩባ ኣቢሉ የሳፍሕ። ሃሌሉያ። እስከ ንጸሊ። እግዚኣብሔር ይመስገን። ናይ ሎሚ መልእኽተይ እግዚኣብሔር ይመስገን፣ ዳዊት ግና እናበርትዐ ኸደ። እግዚኣብሔር ይባረኽ። ሃሌሉያ። ብርቱዕ ዝገብር እግዚኣብሔር፣ ለባም ዝገብር እግዚኣብሔር፣ ሃሌሉያ። ዘዕጥቕ እግዚኣብሔር፣ ሃሌሉያ። ኢየሱስ ጎይታ እዩ። ኣዝጊ ሓወይ ንዓ ሓንቲ ግዜ። እግዚኣብሔር ይባረኽ። ሃሌሉያ። እግዚኣብሔር ይመስገን። ብዘይ ፍልጠት ተዛሪቡ ንምኽረይ ዘጸልምቶ የለን ዝበለ እግዚኣብሔር፣ ኩሉ ከም እትኽእል ዝመደብካዮ ኩሉ ዝኽልክለካ ከም ዘየልቦ እኮ ኢሉ፣ ኣነ ዝፈልጥ እየ ኢልዎ። እግዚኣብሔር ይመስገን። ሃሌሉያ። ማቶ ባራጊን ቶኖሞሽ ፐሪፒምፓር። ሃሌሉያ። ሃሌሉያ። እግዚኣብሔር ይባረኽ። እስከ ንጸሊ ህዝቢ እግዚኣብሔር። ሃሌሉያ። ኣምላኽ ኣብ ማእከላ እሞ ከመይ ኢላ ትናወጽ? እግዚኣብሔር ኣበይ? ኣብ ማእከላ እሞ ኣይክትናወጽን እያ ኢሉ። ሃሌሉያ። እስኪ ነዚ ዘዕቁበኩም፣ ነዚ ትማልን ሎምን ንዘላለምን ምሳኹም ኮይኑ ዝነብር እግዚኣብሔር ክብሪ ሃብዎ። እግዚኣብሔር ይመስገን። ሃሌሉያ። ነፍስኺ፣ ነፍስኻ እኮ ኣብ ከረን ቅዱስ እንብኡ ምስኡ ኣላ። ተሰዊራ እኮ እያ። ኣብ ግሊ ግሊኡ ዝተሓባእኻ ሰብ እኮ ኢኻ። ሃሌሉያ። ሓይልኻ ከም መዓልታትካ ዝውስኽ ህዝቢ። በልዓም እኮ ክረግሞ ይከኣለን። እቲ ህዝቢ ምስ ረኣየ እኮ ዋው ኢሉ። ካብ ያዕቆብ ኮኾብ ክወጽእ ኢሉ። ካብ እስራኤል በትሪ መንግስቲ ክትንስያ ኢሉ። ንኹሎም መሳፍንቲ ሞኣብ ክትወቕዖም እያ። ወዲ መዕገርገሪ ኩሉ ክጭፍልቖ እዩ ኢልዎ። እግዚኣብሔር ይመስገን። የስ። ክኣቱየ ሎሚ እውን ኣብ መቕደስካ፣ ከብዝሖየ ሎሚ እውን ምስጋናኻ፣ ስለ ዘየለ ንዓኻ ዝመሰለ፣ ስለ ዘየለ ከማኻ ዝበለ። ክኣቱየ ሎሚ እውን ኣብ መቕደስካ፣ ከብዝሖየ ሎሚ እውን ምስጋናኻ። ክኣቱየ ሎሚ እውን ኣብ መቕደስካ፣ ከብዝሖየ ሎሚ እውን ምስጋናኻ፣ ስለ ዘየለ ከማኻ ዝበለ፣ ስለ ዘየለ ንዓኻ ዝመሰለ፣ ስለ ዘየለ ከማኻ ዝበለ፣ ስለ ዘየለ ከማኻ ዝመሰለ። ሰይ ሃሌሉያ፣ ሃሌሉያ። ምሕረትካዩ ንዓይ ደገፈይ፣ ሳህልኻዩ ንዓይ ጥሪተይ፣ ምሕረትካዩ ንዓይ ደገፈይ፣ ሳህልኻዩ ንዓይ ጥሪተይ። እንተዘይተዓስባ ነይርካ እዛ ነብሰይ፣ ኣይምተረኽበን ነይሩ ፍጹም ኣሰረይ። እንተዘይተዓስባ ነይርካ እዛ ነብሰይ፣ ኣይምተረኽበን ነይሩ ፍጹም ኣሰረይ። ምሕረትካዩ ንዓይ ደገፈይ። ኣታ ካልእ ደገፍ ኮ የብልኩምን። ካልእ ደገፍ ኮ የለን። ብዘይካ ምሕረቱ ካልእ መን ይድግፈካ? ለውሃቱ ምሳኻ ተዘይኮይኑ። ኣይምተረኽበን፣ ኣይምተረኽበን ነይሩ ፍጹም ኣሰረይ። ኣበይ ምተረኸብካ ኢኻ? ምሕረትካዩ ንዓይ ደገፈይ፣ ሳህልኻዩ ንዓይ ጥሪተይ፣ ምሕረትካዩ ንዓይ ደገፈይ፣ ሳህልኻዩ ንዓይ ጥሪተይ። እንተዘይተዓስባ ነይርካ እዛ ነብሰይ፣ ኣይምተረኽበን ነይሩ ፍጹም ኣሰረይ። እንተዘይተዓስባ ነይርካ እዛ ነብሰይ፣ ኣይምተረኽበን ነይሩ ፍጹም ኣሰረይ። ሰይ ሃሌሉያ። ኦራባዳላባ ጃና ማጋዲራ ዳላባሳ ፕራቬዳ ባውሶ። ኣብቲ መቕደስ እንድሕር ኣቲኻ እዚ እዩ ዝረኣየካ። ኣብዚ ምንባር ንዓና ክንደይ ኮን ይጥዕም ኢሎም እዮም። ሃሌሉያ። ካልእ ዝጥዕም ነገር የብልካን። እግዚኣብሔር ይባረኽ። ሃሌሉያ። ክኣቱየ ሎሚ እውን ኣብ መቕደስካ፣ ከብዝሖየ ሎሚ እውን ምስጋናኻ። ክኣቱየ ሎሚ እውን ኣብ መቕደስካ፣ ከብዝሖየ ሎሚ እውን ምስጋናኻ። ስለ ዘየለ ንዓኻ ዝመሰለ፣ ስለ ዘየለ ከማኻ ዝበለ፣ ስለ ዘየለ ከማኻ ዝበለ፣ ስለ ዘየለ ንዓኻ ዝመሰለ። ሃሌሉያ! ተባረኽ ናይ እግዚኣብሔር መንፈስ። ሰይ ልዕል በል እግዚኣብሔር። ንስኻ ተስፋይ ተዘይትነብር ብዝሓለፈ፣ እቲ ምድረ በዳ ዘይምተሰግረ፣ ማዕበል ኩሉ ንስኻ እንዲኻ ጸጥ ኣቢልካዮ፣ ዝሰምዐ ኩሉ ድንቂ ኮይንዎ። ሰይ ሃሌሉያ። ማዳላባጃና ማጋዶ ሶፕረቪምባ። እቲ ምድረ በዳ ዘይምተሰግረ፣ ማዕበል ኩሉ ንስኻ እንዲኻ ጸጥ ኣቢልካዮ፣ ዝሰምዐ ኩሉ ድንቂ ኮይንዎ። ድንቂ ኮይንዎ። ከ ዘይዓረፈ፣ መን ኣሎ ከ እፎይ ዘይበለ ባኻ? መን ኣሎ ከ ዘይዓገበ፣ መን ኣሎ ከ እፎይ ዘይበለ ባኻ? መን ኣሎ ከ ዘይዓገበ፣ መን ኣሎ ከ እፎይ ዘይበለ? መን ኣሎ ከ ዘይዓረፈ፣ መን ኣሎ ከ እፎይ ዘይበለ? ንባረኸካ ኣለና ናይ እግዚኣብሔር መንፈስ። ብኣኻ ኩሉ ሰብ ዓሪፉ፣ ብኣኻ ኩሉ ሰብ ደስ ኢልዎ። ተባረኽ እግዚኣብሔር ኣምላኸይ፣ ተመስገን። ሃሌሉያ። ቴንክ ዩ ኣስጌ ሓወይ። ሃሌሉያ። ንባርኾ ኣለና ነዚ ቅዱስ ስምካ። ልዕል በል። እግዚኣብሔር ኣምላኸይ፣ እዚ ብቅድመይ ረም ኢሉ ዘሎ ህዝቢ ንምግልጋል ዓቕሚ ክትበኒ እግዚኣብሔር፣ ሓይሊ ክትኮነኒ ይጽሊ። እቶም ሓይሎም ብኣኻ ዝኾነ፣ ብኣኻ ጥራይ ዝሓስቡ፣ ልቦም ኩሉ ብኣኻ ዝቃናዕ፣ ግሩም ብሩኻት ቅዱሳት እዮሞ ተመስገን። ብሽም ወድኻ ብሽም የሱስ ኣብ ማእከልና ንስኻ በይንኻ ተቆጻጸር። ዝፋን ክብርኻ ተቆጻጸሮ። ኣብ ዙርያና ኩሉ ቀጽሪ ሓዊ ኩን። ክፉእ ኩሉ ብስም የሱስ ይሰበር። ዘናውጽ ዘበለ ንፋሳት ኩሉ ብሽም የሱስ ንግልብጦ ኣለና። እግዚኣብሔር ኣምላኸ፣ እንሆ ንጸላእተይ ኣርኪበ ሰጒገዮም እየ። ከየጥፋእክዎም ከኣ ኣይተመለስኩን ጽሑፍ እዩ። ካብ ህዝብኻ ብሽም የሱስ ንሰጎ ኣለና። ጸልማት ዘበለ በኢየሱስ ክርስቶስ ሕያው ሽም ንግልብጦ ኣለና። ስለ ስምካ ኢልካ እዚ ስለ ትገብሮ ተመስገን። በኢየሱስ ስም ኣሜን። ሃሌሉያ። ቁሩብ ድምፂ እባ ንእሽተይ ውስኽ ኣብለለይ። ናባኹም ከመይ ኣሎ? ጽቡቕ ኣሎ? ናባኹም ተጸቢቑ ናባይ ክጽብቕ እግዚኣብሔር ይባረክ። ኢየሱስ ጎይታ እዩ። ኣሜን። ኣብዚ ከነንብቦ ዝጸናሕና ክፍሊ እቲ ኣርእስቲ ወይ እቲ መልእኽቲ እንታይ እዩ ዝብል? ዳዊት ግና እንዳበርትዐ። ከምኡ ኢኻ ተጸዊዕኻ። ኣሜን። ሃሌሉያ። ናይ ጻድቕ መገዲሲ ኢልዋ ክጅምር ከላ እንታይ እያ ትጅምር ትኸውን? እንታይ እያ ትኸውን መጀመርያ? ከም ብርሃን ወገግታ ኢልዋ። ክትብገስ ከለኻ ብዙሕ ግዜ ሪኮግናይዝ ኣይትኸውንን ኢኻ። ባት እንዳወሰኽካ ክትከይድ ከለኻ ግን ፍጹም መዓልቲ ኢኻ ትኸውን። ጽላል ከም እትሕዝ ትገብረካ እታ ጸሓይ ማለት እዩ። ስለዚ እግዚኣብሔር ይባረኽ። ናይ ጻድቕ ጎደና ከምኡ እያ። ኣሜን። እንዳወሰኸት፣ እንዳወሰኸት፣ እንዳወሰኸት ትበርህ ኢሉ። እግዚኣብሔር ይባረኽ። ኣሜን። ኢየሱስ ጎይታ እዩ። ኣሜን። ኣብ ማእከላ እዩ እግዚኣብሔር። ኣሜን። ኣቕሊብኩምሉ ትኾኑ ኢኹም ትቓል። እግዚኣብሔር ይባረኽ። ኢየሱስ ጎይታ እዩ። ስለዚ ከም ብርሃን ወገግታ ትጅምር እሞ እንታይ እንዳኾነት ትኸይድ? ፍጹም መዓልቲ እንዳኾነት እያ ትኸይድ። ኣብ ህይወት ግን ናብ ፍጹም መዓልቲ ቢልካ ክትጎይ ክትከይድ ከለኻ ግን እቲ ድኻም ኣሎ፣ እቲ ብርትዕ ኣሎ። መኻይድቲ እዮም ኩሉ ግዜ እዚኣቶም። ኣብዚኣ ክንሪኣ ዝደሊ እንታይ እዩ? ኣብዚኣ ፖስት ጌርክለይ፣ በቃ እግዚኣብሔር ይመስገን። እቲ ውግእ ኣብ መንጎ ቤት ሳኦልን መንጎ ቤት ዳዊትን ነዊሕ ኮነ ምስ በለ፣ ዳዊት ከኣ እንዳበርትዐ ከደ፣ ቤት ሳኦል ግና እዩ ዝብል። ኢየሱስ ጎይታ እዩ። እስኪ መሃልየ መሃልይ ምዕራፍ 1 ፍቕዲ 4 እሞ ኣብዚኣ ፖስት ግበረለይ። ክግለጽ ከሎ ቤት ዳዊት እዩ ዝብል ዘሎ፣ እቲ ዝብርትዕ ዘሎ ግን ሓደ እዩ። ስለዚ እታ ድኻም ዝግለጻ ዘሎ ቤት፣ ናይ ዳዊት ቤት፣ እንዳደኸመት፣ እንዳደኸመት ትኸይድ ዘላ፣ ብቤት ደረጃ ጸዊዕዋ፣ እቲ ዝብርትዕ ዘሎ ግን ውልቀ ሰብ እዩ። መሃልየ መሃልይ ምዕራፍ 1 ፍቕዲ 4። 4 4 እያ እዚኣ። 1 4 እያ። ደድሕሬኻ ክንጎይስ ሰሓበኒ። ዝጎዩ ክንደይ እዮም ኣብዚ? ብዙሓት እዮም። ዝሰሓብ ወይ ትሰሓብ ዘላ ግን ሓንቲ እያ። ለካ ሓደ ሰብ እንድሕር ተሳሒቡ ብዙሓት እዮም ዝጎዩ። ኣሜን ኣሕዋተይ። ሓደ ሰብ እንተ ደኣ ተለዊጡ ብዙሕ ሰብ ናይ ምልካም ኣለዎ ማለት እዩ። ድኻም ኮንታጅየስ እዩ፣ ብርትዐ ኸኣ ኮንታጅየስ እዩ። ክልቲኦም እንታይ እዮም? ተለኻኸምቲ እዮም ማለት። ናብ ሓደ ቦታ እንድሕር ሓንሳብ ድኻም ኣትዩ፣ እናተላብዐ፣ እናተላብዐ፣ እናተላብዐ ንኹሉ የድክም። ብቐዳማይ ኣብዚ ንሪኦ ነርና ሓቀይ፣ እቶም 10 ሰለይቲ ንብዘሎ እቲ ህዝቢ እዮም ኣድኪሞም። ስለዚ እግዚኣብሔር ይመስገን፣ እንድሕር እስኻ በርቲዕካ ቤትካ ይልወጥ። ኣምላኽ ይመስገን፣ ኩሉ ሰብ ኣብዚ መጺኡ ክብርትዕ ዝደሊ። እቲ ብርትዐ ካብ ቤትካ እዩ ዝጅምር። ካብቲ ኣብ ቤትካ ዘሎ ሓዊ ሒዝካዮ ዝመጻኻ እዩ ቤት እግዚኣብሔር ዝብርትዕ። ስለዚ እዛ ሰብ እዚኣ ኣነ ጸላሚ እየ እያ ትብል። ትሕት ኢልካ እንድሕር ደኣ ርኢናዮ፣ ኣነ ጸላሚ እየ። ጸሓይ የሕሪራትኒ እያ። ኣታኽልቲ ወይኒ ሂብኩምኒ ኣለኹም፣ ኣታኽልቲ ወይነይ ከኣ ናተይ ከማንሲ ኣይሓለኹን እናበለት እያ ትዛረብ። ስለዚ ንዓስ ሓበኒ፣ ካብ ዘለኽዎ ኣውጻኒ እያ ትብሎ ደላ። እንተዘይፈሊጥኪ ኢልዋ ሽዑ፣ ደስ እያ ትብለኒ። እንተዘይፈሊጥኪ ኣሰር ኣሰር እቲ መጓሰ ውፈሪ። መሓሰቕኻ ኣብ ድንኳውንቲ ጓሶት ኣብልዒ ኢልዋ። ባዕሉ ጎይታ ሓቢርዋ ማለት መገዲ። የሱስ ጎይታ እዩ። ስለዚ ንመለስ ናብ ምንታይ ናብዚ ኸይደ? ኣድረስ ክገብሮ ከሎ ቃል እግዚኣብሔር ምእንቲ ክርድኣና ኢለ። ዳዊት ግና እናበርትዐ ኸደ። ስለዚ እቲ ድኻም ብቤት ደረጃ እዩ ጸዊዕዎ፣ እቲ ብርትዐ ግን ኣብ ዳዊት እዩ ዘሎ ማለት እዩ። ስለዚ ኩሉ ግዜ ክንሪኦ ነፍሲ ወከፍና እቲ ንምንታይ እዩ ከምኡ ዝኸውን ኣይፈልጥ። መብዛሕትኡ ግዜ ነፍሲ ወከፍ ሰብ እቲ ኣብ ዓይኑ ዘሎ ጉንዲ እንድሕር ደኣ ተቆጻጺርዎ፣ እቲ ብዓይኒ ንሓዉ ዘሎ በሰር እንዳጎደለ እዩ ዝኸይድ። ምኽንያቱ እቲ ናይ ውልቅኻ ኣብቲ ናይ ናትካ ጉንዲ እንተ ደኣ ሰሪሕካ፣ ኣብቲ ኣባኻ ዘሎ ነገር እንድሕር ንዓይኻ ከይድካ፣ እቲ ኣብ ካልእ ዘሎ ነገር እስኻ እንዳለከምካ ኢኻ፣ ጎደሉ እንዳሸፈንካ ኢኻ ትከይድ ኢኻ። ኢየሱስ ጎይታ እዩ። ኣሜን። ሃሌሉያ። ጎይታ ይባረኽ። ስለዚ ትብርትዕ ደላ ትደክም ዘላን ኢና ክንርኢ ሎም መዓንቲ። ኣምላኽ ይመስገን። እግዚኣብሔር ግዜ ክባርኽ እዩ። ኣሜን። ንቡር እዩ ምድካም፣ ንቡር እዩ ምብርታዕ። ሞት እንተሎ ህይወት ኣሎ። ክልተ ተጻረርቲ ነገራት፣ ስጋ እንተሎ መንፈስ ኣሎ። ኩሉ ግዜ ተጻራሪ ነገር ኣሎ ኣብ ህይወት። ግን እቲ ትኾኖ ምፍላጥ ግን ኣገዳሲ እዩ። መብዛሕትና ሲ ዝኾነ ይኹን ዓይነት ሕማም፣ ብፍላይ እቶም ኣሸገርቲ፣ ኩሉ ግዜ ኸ ክትቆጻጸሮም ዘድልዩኻ፣ ከምዚ ብላድ ፕሬሸር ወይ ድማ ሽኮር፣ ኩሉ ግዜ እንታይ ኣለዎም? ዝኾነ ጋድጌት ኣሎ ሓቀይ፣ ዝኾነ ንዕኡስ እንታይ ዝገብር እዩ? ዝቆጻጸር፣ ሞኒተር ዝገብር፣ ክትውዕ ከላ ድዩ፣ ክትዝሕል ከላ ድዩ፣ እቲ ሽኮረይ ከምዚ ኮይና፣ ደይባ፣ ወሪዳ ትብለሉ ገለ ነገር ክህልወካ ኣለዎ። ኣብ መንፈሳዊ ዓለም ከ ከምኡ እዩ። ንምንታይ እያ ደኺማ እዛ ቤት? ዳዊት ከ ኢን ፐርሰን ክትሪኦ ከለኻ ንምንታይ እዩ በርቲዑ? ኣብኡ ኢና ጽቕጥ ኣቢልና ሎም መዓልቲ ክንሪኦ። ኣምላኽ ይመስገን። ኩሉ ግዜ እግዚኣብሔር ኣብዚ እንድሕር ደኣ ርኢናዮ፣ ቤት እስራኤል ክልቲኦም እስራኤላውያን እዮም። ክልቲኦም ብኣምላኽ ተቐብኡ፣ ብሓደ ሰብ ተቐብኡ ማለት እዩ። እቲ ታሪኽ እንተ ደኣ ቀስ ኢልና ርኢናዮ ግን፣ እስራኤላውያን ኣምላኽ ዝነገሶም ህዝቢ እዮም ነይሩ። ካልእ ንጉስ ኣይነበሮምን። ኣምላኽ እዩ ንጉሶም። ሓደ ግዜ ግን ኣብ ቅድሚ ብሰንኪ ናይ ሳሙኤል ደቁ ከማኻ ኣይከዱን፣ ብፍርሃት ኣምላኽ ኣይተመላለሱን፣ እቶም ደቅኻ ኸኣ ፈረድቲ ጌርካዮም። ስለዚ እዞም ሰባት እዚኦም ከኣ ይውድሉ ስለ ዘለዉ፣ ከም ኩሉ ሰብ፣ ከም ኩሉ እቲ ዙርያና ዘሎ ሃገር ንጉስ የድልየና ኢሎም። ኣምላኽ ኣይተሓጎሰን፣ ባይ ዘ ወይ፣ ግን ደሓን ንዓኻ ዘይኮኑ ንዒቖም፣ ንዓይ እዮም ንዒቖም ኢሉ። ስለዚ ደሓን ጸገም የለን፣ ኣንግሰልና ተባሂሉ ዝመጸ ንጉስ እዩ ንጉስ ሳኦል። ኩሉ ግዜ እግዚኣብሔር ኣብ ታሪኽ እንተ ደኣ ርኢናዮ፣ ዝኾነ ይኹን ነገር ክሰርሕ ኢሉ ክሓስብ ከሎ ብጀምዓ ኣይኮነን ዝገብሮ፣ ውልቂ እዩ ዝርኢ ቅድም። ናብ እስራኤላውያን ምዕራፍ 2 ዘጸኣት መወዳእታ ህልዋቶም ፈለጠ እዩ ድብል መወዳእታ። እግዚኣብሔር ከኣ ካብ ባርነቶም ዝተላዕለ እህህ ምስ በሉ ናብኦም ኣንቆልቂሉ ጠመተ ይብል። The next chapter ሽዑ ብዛዕባ ሙሴ እያ ትጅምር። ኣምላኽ ኩሉ ግዜ ክዓዪ ክሓስብ ከሎ፣ ገለ ነገር ደሊቨር ክገብረካ፣ ካብ ዝኣተኻዮ ክናገፍ ዝኾነ ክሓስብ ከሎ፣ ኩሉ ግዜ እንታይ እዩ ዝርኢ? ውልቀ ሰብ ይርኢ። ንዕኡ ዝኸውን ኣቕሓ። ሓቀይ፣ ሓደ እኳ ካብዚኣቶም ርእሱ እንተጽረየ፣ ንሱስ ኢልዎ፣ ኣቕሓ ክብሪ እተቐደሰ፣ ተግባር በዓል ቤት ከኣ እንታይ ዝገብር ኢልዎ? ዝጠቅም ይኸውን። ኣምላኽ ይመስገን፣ ኣሜን። ስለዚ ነዚ ኣቕሓ እዚ ክቡር ዝኾነ ኣቕሓ ክገብሮ ኢሉ እግዚኣብሔር እንታይ ይገብር? ይወርድ፣ ይሰርሖ ኸኣ። ይጨፋልቆ፣ ብሬክ ይገብሮ። ኩሉ ግዜ ከይወረድካ ንላዕሊ የለን። ዳትስ ዋይ ኩሎም ናይ እግዚኣብሔር ሰባት ተደኣ ርኢናዮም ስብርብር ኣቢልዎም መጀመርያ። ሓደ ሰብ ከም ኣርእስቲ ክወስድ፣ ኤልያስ ዝበሃል ናይ ኣምላኽ ሰብ፣ ትስቤታዊ፣ ካብ ጊልዓድ ወጸ እዩ ድብል፣ ካበይ መጺኡ እውን ኣይዛረብን። ግን ንኣካብ እንታይ ኢልዎ? በዘን 3 ዓመት እዚአን ዝናብ ኣይዘንብን ኢልዎ። እዛ ቃል እዚኣ ሂብዎ፣ ናብ ሩባ ከሪት ተሓባእ ኢልዎ እግዚኣብሔር። ከሪት ማለት ትርጉሙ ከምዚ ማዕጾ ክትለኪ ከለኻ፣ ምጽእ ኢልካ ለኺ ኣይትብሎን እዩ ሓቀይ? እንታይ ኢኻ ትገብሮ? ፋሕፊሕኻ ኢኻ ክሳይ ተጽርዮ። ስለዚ እታ ከሪት ንብላ ቱ ካት ኦፍ እዩ ድብሎ። ስለዚ መጀመርያ እዚ ናይ ኣምላኽ ሰብ እንታይ ክገብር ኣለዎ? ኣብ ክጽረበሉ ዝኽእል ቦታ ክህሉ ክኽእል ኣለዎ መጀመርያ። ስለዚ ኣብኡ ኳኽ ክምግበልካ እየ ኢልዎ። ጽቡቕ ታሪኽ የብሉን። ንኖህ እንድሕር ሓቲትካዮ ሲ፣ ኳኽ ከመይ ኢልካዮ ሲ፣ ብዛዕባኡ ጽቡቕ ዝኾነ ታሪኽ ኣይህበካን። እዚኦም ክምግቡኻ እዮም ኢልዎ። ስቕ ኢሉ ወሲድዎ። ኣምላኽ ከም ዝምግብ፣ ኣምላኽ ከም ዝኽእል፣ ኣምላኽ ኩሉ ከም ዝገብር መጀመርያ ንስኻ ኢኻ ትውሕጦ። ንስኻ ኢኻ ቅድም ትርድኦ። ካባኻ ዝወጽእ ለውጢ ከምጽእ እንተኾይኑ ማለት እዩ። ስለዚ በዚ እውን ጠጠው ኣይበለን። ምኽንያቱ ፊት ንፊት ክቃወማ ዘለዎ ቤት፣ ክዛረባ ዘለዎ ቤት፣ ጌጋኣ ክነግራ ዘለዎ ቤት ኣብ ቅድሚት ኣላ። እሳ ኸዓ ብኤዛቤል ተመሊኣን ተደሪኻን ትኸይድ ዘላ ቤት እያ። ነዚኣ ፌስ እንድሕር ትገብር ኮንካ ትሓልፎ ዝግባእካ ጎደና ኣሎ። ስለዚ ብኸሪት ኣቢሉ ምስ ወሰዶ ናበይ ሽዑ ወሲድዎ? ናብቲ ዝመጸትሉ ሲዶና ሰራጵታ ዝበሃል ቦታ ኪድ ናብኡ ሓንቲ መበለት ኣዚዘልካ ኢልዎ። እታ ትርጉም እየ ዝዛረብ ደልየ። እታ ሰራጵታ ትብል ትርጉም ከኣ በይና ውስድ እንድሕር ኣቢልካያ ንሓደ ተጸሪቡ ዝወደአ ክትለኽዮ ከለኻ ማለት እዩ ትርጉማ። ስለዚ ኣብ ከሪት ትጽረብ፣ ኣብ ሰራጵታ ትልከ ማለት እዩ። በዚ ክልተ እዚ ፕሮሰስ ሓሊፉ ሰብኣይ ገይሩ፣ ጅግና ገይሩ፣ ናብቲ ንኹሎም መንግስትታት ዘዋፈረሉ ክቐትሎ ከዓ ደድሕሪኡ ዝጎይ ዘሎ ኣካብ ሕጂ ተራእዮ ኢሉ። ሕስብ መብሎ፣ ክቐትለካ ዝደሊ መንግስቲ ዘዋፈረልካ ኣበይ ኣሎ ኤልያስ ትስቢታዊ? ሓደ እሱ ተሪፉ ኣሎ። ኤልያስ ዘይቀተለቶ፣ እታ ርኽስቲ ሰበይቲ ዘይቀተለቶ ማለት። እዚ ከምዚ ዓይነት ክደልየካ ደድሕሬኻ ዝጎይ ክቐትለካ ዝደሊ ዘሎ ሰብሲ ኪድ ተራእዮ ኢልካሲ ኣብቲ ውሽጥኻ ገለ ተዘይሃሊካስ ከመይ ኢልካ ትረኣዮ? ናብ ኦብድያ መጺኡ። You know ኦብድያ እንታይ ኢልዎ? ክረኣዮ እየ ነዚ ሰብኣይ ኢሉ። ዋ፣ ከተጥፍኣኒ? እቲ ነቢያት ንኤዛቤል፣ እታ ኤዛቤል ክትቀትል ከላ ንነቢያት ከምዚ ዶ ይገበርኩም፣ ከምዚ ዶ ይገበርኩም? ምናልባት መንፈስ ኣምላኽ እንድሕር ቆሊቡ ገለ ተወሰደካ፣ ያው እግዚኣብሔር ኢሎም ክረኣዮ። እቲ ትማሊ ትማሊ ክቐትሎ ዝጎየየ ሰብኣይ፣ ከጽድፎ ዝደለየ፣ ካብታ ምድሪ ከጥፍኦ ዝደለየ ሰብኣይ ፊት ንፊት ምስ ገጠሞ ሲ፣ "ንስኻ ዲኻ ኤልያስ ትስቢታዊ?" ኢሉ። "ንስኻ ዲኻ ተዕገርግር?" ኢሉ። "ኖ፣ ኣነ ኣይኮንኩን፣ ንስኻ ኢኻ ደድሕሪ በዓል ትኸይድ ዘለኻ።" ፊት ንፊት ተዛሪቡ ትፈልጡ እንታይ ገይሩ? ኣዚዝዎ። "ኪድ" ኢልዎ። ነቢያት በዓል 850 ነቢያት ኣስታርተን ነቢያት በዓልን ሒዝካዮም ንኹሎም ጠርኒፍካ ቀርሜሎስ ንዓ ኢልዎስ ከም ባርያ ተላኢኽዎ። እቲ ክቐትሎ ዝደልየ። እቲ ትማሊ ክቐትለካ ዝደለየ፣ ካብ ሱሩ ከውጻካ ዝደለየ ሰብኣይ ከም ባርያ ተላኢኹ 850 ነቢያት ጠርኒፉ ኣብ ቀርሜሎስ ኣምጺሉ። ሃው፣ ብከሪትን ብሰራጵጣን ትሓልፍ ኣለካ። ኣብ ሰራጵጣ ዲል ከይገበርካዮ እቲ ስፒሪት ናብ ኣከኣብ ኣይትቐርብን እያ። ምኽንያቱ ብድሕሪ ኣከኣብ ኮይኑ ድራይቭ ዝገብር ዘሎ ናይ ሲዶን ስፒሪት ትሃርሞ ኣለካ። ስለዚ ኣብ ቦትኡ ከይዱ ስዒርዎ እዩ መጺኡ። ሶ ኣምላኽ ኩሉ ግዜ ከናግፍ ከሎ፣ እግዚኣብሔር ክሓስብ ከሎ፣ ብዛዕባ ሓደ ነገር ክብል ከሎ፣ እግዚኣብሔር ኩሉ ሳዕ ከተስእ ከሎ ዝመልመሎም፣ ዝቐደሶም፣ ዝፈለዮም ሰባት ኣተሲኡ ይዓይይ ማለት እዩ። ክብሪ ንኣምላኽ፣ ኣሜን። ከምኡ እዩ ናይ ኣምላኽ ስራሕ። ስለዚ እቲኣ ትደክም እያ ደላ እታ ቤት ዳዊት። ንዓኣ፣ ኣቤት፣ ቤት ሳኦል ማለት እየ። ጎይታ ይባርካ ፓስተር። ነታ ትደክም ዘላ ድትክእ ከም ልቡ እግዚኣብሔር ከኣ ኣብ መገዲ መጽኣኒ። ስለዚ ኣብ ህይወትና ኩሉ ሳዕ ክንዝክሮ ዝደሊ ንዓይን ንዓኻትኩምን ኩሉ ሳዕ ብመጠን ንስጋ ዝሞትካዮ፣ ብመጠን እቲ ንናይ ኣምላኽ ምኽሪ ዘይኮነ ብመጠን ዝሞትካዮ እዩ ኣብ ህይወት ብርትዐን ክቡር ምዃን ዝመጽእ። ሓሰማ ትፈልጥዋ እንዲኹም ኩላትና፣ ምሽ? ቀደም ኣብ ፌስቲቫል ዝኸሎ በቲ ጥቓ ዝሓልፍ ሰብ ኣይነበረን። ሓቀይ እዩ። ምኽንያቱ ሓሰማ ናቹራል እንታይ እያ? ጨናዊት እያ። ስለዚ ብህይወታ ከላ ብኡ ክሓልፍ፣ ብኣ ምስኣ ክድቅስ፣ ምስኣ ክኸይድ ዝደሊ ሰብ የለን። እዛ ሓሰማ እዚኣ ግን ምስ ሞተት ማርካት እያ ግትር ተብለካ። ብህይወታ ከላ ምስኣ ክነብር ዘይደሊ ሰብ፣ ዝጨነወት ሰብ፣ እንስሳ፣ ዳሕራይ ግን ምስ ሞተት ግን ስጋኣ ከም ብዕራይ ኣይኮነን። ስጋኣ ብግራም እዩ ትሽየጥ። ህይወትካ ብግራም ክሽየጥ እንድሕር ትደሊ ኮንካ ኩሉ ሳዕ ክትስበር ፍቓደኛ ኩን። ክትስራሕ ፍቓደኛ ኩን። ኣምላኽ መጺኡ ምሕኹልትኻ ክሰብሮ ከሎ እወ ክትብሎ ኣለካ። ብፍላይ ንሕና ከዓኒ ንኽንስራሕ ቀለልቲ ህዝቢ ከይመስለኩም። ሓያል ህዝቢ እኮ እዩ እዚ ህዝቢ እዚ። ኣምላኽ ረዲእካ ከምዚ ፊት ንፊት ክጥምቶ ተዘይረዲእካ። ዋ። ጭድድ ከብሎ ኢልካ ኢኻ ትመጽእ። ንጽቡቕኩም ማለት እዩ። ኣምላኽ ይመስገን። ኣሜን። እምበር ቀሊል እኮ ኣይኮነን። እግዚኣብሔር ዝኾነ ሰብ ኣብዚ መጺኡ ከገልግል እኮ እግዚኣብሔር ክቦ ኣለዎ ትብዓት። ህዝቢ ኣምላኽ ክቡር ስለ ዝኾነ። ኣሜን። የሱስ ጎይታ እዩ። ብግራም እዩ ዝሽየጥ ስጋኣ። ከም ብዕራይ ብኪሎ ይሽየጠልካ። ኩላ ኢኻ ትርግርጋ ሽዑ። ስለዚ እቲ ዝስራሕ ዘሎ ሰብ፣ እቲ ዝተቐብአ ሰብ፣ እቲ ህይወቱ ሽዑ ብግራም ዝሽየጥ ዘሎ ሰብ ከመይ ሓሊፍካ ኢልካዮ ግን ኣቤት። ኣብ ርእስኻ ካብታ ዘይቲ ዝተኻዕወተላ ዶሮና ደድሕሬኻ ትመጽእ። ቻሌንጅ ዘበለ እያ ደድሕሬኻ ትመጽእ። ፈቓደኛ ክትከውን ኣለካ ማለት እዩ። ኢየሱስ ጎይታ እዩ። ስለዚ እዛ ቤት እዚኣ ገለ ካብቲ ዘድከማ ንቤት ሳኦል ከም ግዜና ኸኣ እንታይ እዩ ኸ ንዳዊት ኣበርቲዕዎ? ትንክፍ ትንክፍ ከነብል ኢና። ኢየሱስ ጎይታ እዩ። መጀመርያ እዛ ቤት ብኣምላኽ ተቐቢኣ፣ ብኣምላኽ እያ ነጊሳ። ኦረዲ ብዙሕ ግዜ ኣክተር ከተውፅእ ፅቡቕ እዩ። ክልተ ዳዊትን ሳኦልን ስለ ዝኾኑ ንዓታቶም ኢና። ምኽንያቱ እቲ ናይ ላዕሊ ስለ ዝፅዋዕ ማለት እዩ። እዛ ቤት ሳኦል እዚኣ እንታይ እዩ ረኺብዋ? ንምንታይ እንዳደኸመት ከይዳ? ብቕብኣት ጀሚርካ ዶ እንዳደኸምካ እንዳደኸምካ ይኽየድ እዩ? ወይ ንምኽንያት ድኻማ ዝኾነ ነገር እንታይ ክኾን ይኸውን ኢልና ንሪኦ ኢና። እቲ ቀዳማይ ንሪኦ ነጥቢ፣ ቤት ሳኦል ንታቦት ኣምላኽ ዘይትጥይቕ ቤት እያ። ኣነ ብጣዕሚ እዩ ዝገርመኒ። ታቦት ማለት ንእስራኤላውያን እኮ ህልውና ማለት እዩ። ታቦት ማለት ፕረዘንስ ማለት እዩ፣ ኣምላኽ ማለት እዩ። ኣብ ማእከል ህዝበይ ክሓድር ድንኳን ግበሩለይ ዝበሎ እኮ እዩ ታቦት። ናይ እግዚኣብሔር ህልውና፣ ናይቲ ትማሊ ትማሊ ካልእ ዝነበርካ እሞ ሕጂ ግን ካልእ ዝገበረካ እኮ እዩ። ዘይትጠቅም ኣቕሓ ዝነበርካስ ትጠቅም፣ ትመርሕ፣ ትጓሲ ዝገበረካ እግዚኣብሔር እኮ እዩ። ነዚ ክገርመኩም ሓሲብዎ ኸ ኣይኮነን፣ ተጓኒፋቶ እያ። ምኽንያቱ ክመጽእ ከሎ ሳኦል የእዱግ ይደልዩ መጺኡ። ሓደ ናይ ኣምላኽ ሰብ ኣሎ ምስ ተባህለ ናብቲ ቦታ ምስ መጸ መንግስቲ ኣላትካ ኢልዎ። ዋ፣ ኣነ ደኣ መገደይ ተረኣኻ፣ ናተይ ነገር ተረኣኻስ ምንም ነዚ ዝበቅዕ ኣይኮነን ኢሉ፣ ሓን እግዚኣብሔር መንግስቲ ሂብካ ኢሉ። በዚ ከምዚ መንግስቲ ተቐቢሉ። ኢንፋክት ተሰርሐ ሰብ እውን ኣይኮነን። እታ ፖይንት ክትርዳእኩም ኢለ። ኣምላኽ ልቡ ዝለወጠሉ ሰብ እዩ። ካብ ሳሙኤል ተቐቢኡ ግምጥል ክብል ከሎስ ኣምላኽ ልቡ ለወጠሉ። ዳዊት ልቡ ኣይኮነን ተለዊጡ፣ ተሰሪሑ እዩ ልቡ። ዝተለወጠ፣ ኣምላኽ ዝለወጦ ኣውቶማቲካሊ ኮንቨርት ዝገበሮ ልቢ ኣይኮነን። ኣምላኽ 17 ዓመት ኢንቨስት ዝገበረሉ ልቢ እዩ። ስለዚ እዛ ቤት እዚኣ ሲ ኣብ ቀዳማይ ዜና 13 ፍቕዲ 3 ፖስት ጌርኩምለይ ጽቡቕ። ቀዳማይ ዜና 13 ፍቕዲ 3። ሃሌሉያ። ነቲ ታቦት ኣምላኽና ብዘመን ሳኦል ኣይጠየቕናሉን ኢና እሞ ናባና ንምጻእዮ ዝብል ዘሎ ዘመን እዩ። መን እዩ እዚ? ዳዊት እዩ። እዚ ሰብ እዚ ናይቲ ዝሓገዞ ኣምላኽ፣ ናይቲ ህልውንኡ ናይ ምብርትዑ ምኽንያት ዝኾነ ታቦትሲ ምንም ኬር ዘይገብር፣ ምንም ኣይግድሾን። ኩሉ እንድሕር ቀስ ኢልና ርኢናዮ፣ ምንም ንታቦት ዘጠይቕ ምንም ነገር ኣይተረኽቦን ሰብ እዚ። ነቲ ትማሊ ዝሓገዞ ኣምላኽ፣ ሕጂ ምስ ጠዓመካ፣ ሕጂ ምስ ነገስካስ ካልእ ሰብ ክትከውን፣ ብዘመኑ ኣይጠየቕን ኣሎ። እቲ ዘይምጥያቑ ኸኣ ናብ ደቁ እዩ ሓሊፉ፣ ባይ ዘ ወይ። እዚ ንታቦት ዘፍቅር ሰብ ግን፣ እዚ ንታቦት ዝደሊ ሰብ፣ ዳዊት ኣብ ቅድሚ እቲ ኩሉ ዝገበረሉ፣ ካብ ድሕሪ ባጊዕ ዘንጎሶ ኣምላኽ ስለ ዘይርስዕ፣ ኣብኡ ኮይኑ ክስዕስዕ ምስ ረኣየቶስ፣ ጓሉ እኮ እያ ንሳ። ምንም ስለ ዘይርድኣ ናይቲ ታቦት ነገርሲ ኣቃሊላቶ። ከመይ ኣብ ቅድሚ ገረድ ደኣ ትቐልል ኢላቶ። ከምኡ ኣይኮነን፣ ኣብ ቅድሚ መን እቐልል ኣለኹ? ስለዚ ኩሉ ግዜ ንሕና እንገብሮ ነገር እዩ ንደቅና ዝሓልፍ። ብዛዕባ ፕረዘንስ፣ ብዛዕባ ህልውና፣ ብዛዕባ መሰውኢ፣ ብዛዕባ ኣምላኽን ኣምላኽነቱን ኣብ ቤትካ ዘይትዛረብ ተኾንካ፣ ግዜ እንድሕር ዘይብልካ ኮይኑ ምስ ደቅኻ፣ at the end of the day ናትካ እዮም ዝወስዱ። ንደቅኻ ጸሎት ጸሎት ትብሎም፣ እስኻ ግን ክትጽሊ እንድሕር ደይርእዩኻ ኮይኖምሲ ካብ መን እዮም ክርእይዎ? ከምኣ እንድያ ግዲ። ዝበዛሕና እኮ ከምኡ እዩ። ንስኻ ክትጽሊ፣ ንስኻ ክትብርከኽ፣ ንስኻ ክትጸውም፣ ንስኻ ትገብሮ እዩ ደቅኻ ዝስዕቡ። ከምኡ ይኹነልኩም። ከምኡ ይኹነልና። ኣሜን። ኢየሱስ ጎይታ እዩ። ስለዚ ንታቦት እግዚኣብሔር እንታይ ገበረን? ኣይጠይቕን። ሕልፍ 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 ኢለ ከርክበሉ እዩ። ኣምላኽ ይመስገን። ካልኣይ፣ ቤት ሳኦል ዘይትእዘዝ ቤት እያ። ጠንቂ እየ ዛረብ ዘለኹ። ንምንታይ ደኺማ? እቲ ምድካም ግራጁሊ፣ ቀስ ኢላ እያ ደኺማ። ባይ ዘ ወይ፣ ኣብ ዝኾነ ናይ ሰብ ህይወት ከምዚ ኦቨርናይት ድኽም፣ ኣብኡ ከለኻ ብርትዕ ትብሎ ነገር ኣይኮነን። ቀስ ኢሉ ስሩ ዝሰድድ ነገር እዩ። እቲ ቀዳማይ፣ እቲ ንታቦት ዘይምጥያቕ፣ እቲ ካልኣይ ከኣ ዘይምእዛዝ። ቀዳማይ ሳሙኤል 15 ካብ ፍቕዲ 1 ክሳብ 3። ቀዳማይ ሳሙኤል 15 ካብ 1 ክሳብ። ሳሙኤል ድማ ንሳኦል፣ "ኣብ ልዕሊ ህዝቡ እስራኤል ንጉስ ክትከውን ክቐብኣካ እግዚኣብሔር ንዓይ ለኣኸኒ። ሕጂ ኸኣ ነቲ ደሃይ ቃል እግዚኣብሔር ስማዕ" ኢልዎ። ቀጽል ብድሕሪኡ፣ ቁጽሪ 2። እግዚኣብሔር ጎይታ ሰራዊት ከምዚ ይብል ኣሎ፣ "ንእስራኤል ካብ ግብጺ ክድይብ ከሎ፣ እቲ ማሌቅ ኣብ መገዲ ጸኒሑ ዝገበሮ ዘኪረዮ ኣለኹ።" ኣምላኽ እዩ መጺኡ ዲል ክገብር። ባይ ዘ ወይ፣ እቲ መበገሲኡ ኣብ ዘጸኣት 17:8 እዩ። ዘጸኣት 17 ፍቕዲ 8። ኣማሌቅ ማለት ስጋ ማለት እዩ፣ ባይ ዘ ወይ። መበገሲኡ ኣምላኽ ዘኪረዮ ኣለኹ ክብል ከሎ፣ ነየን ዘኪሩ እዩ ዲል ዝገብር ዘሎ? ናብዚ ቦታ እዚ። ሽዑ ኣማሌቅ መጺኡ ምስ እስራኤል ኣብ ረፊዲም ተዋግአ። ኣሕዋተይ፣ ረፊዲም ማለት ሕጽኖት ማለት እዩ። ሪላክስ ትገብረሉ። ህዝቢ ኣምላኽ ካብ ግብጺ ካብ ባርነት ወጺኡሲ ሪላክስ ይገብር ኣብ ዝነበረሉ ግዜ፣ ጽቡቕካ ዘይፈቱ ስጋ ግን ሻዕ ይውትፍ ይብለካ። ኣብ ከምዚ እዋን እዩ ኣማሌቅ መጺኡ ኣብ ረፊዲም እንታይ ገበሮ? ተዋግኦ። ኣምላኽ ነዚ እንታይ ዘኪረዮ ኣለኹ። ስለዚ እግዚኣብሔር ናይ ዘመናት ዲል እዩ ዝገብር ዘሎ ማለት እዩ። ቀሊል ኣይኮነን። ኣምላኽ ኪድ ንኣማሌቅ ኣጥፍኣዮ ክብሎ ከሎሲ ቀሊል ነገር፣ ኣብ ልቢ ኣምላኽ ዘሎ ነገር ምስትውዓል የድልየካ ማለት እዩ። እዚ ሰብ እዚ ኪድ ኣጥፍኣዮ ኢልዎስ ኣጥፊኦም ዶ የጥፍኦም? ኣየጥፍኦም። ሳሙኤል ምስ መጸስ፣ "እዚ ሰምዖ ዘለኹም ባዕዳ ናይ መን እዩ?" ብዓብዩ ኻስ ንመን ገዲፍዎ? ንንጉስ ኣጋግ። ንንጉስን ንጠለ በጊዕን ናባጊዕ ንኹለን ሒዙ መጺኡ። ቀዳማይ ሳሙኤል 15:17 ሳሙኤል ዝበሎ። ሳሙኤል ድማ ንስኻ ኢልዎ፣ ሕጂ ኣብ ዓይንኻ ንእሽቶ ከሎኻ፣ ንስኻ ሓለቓ ነገዳት እስራኤል ዶ ኣይኮንካን? እግዚኣብሔር ድማ ኣብ ልዕሊ እስራኤል ንጉስ ክትከውን ቀብኣካ። ቀጽለለይ። እግዚኣብሔር ከኣ፣ "ኪድ ነቶም ሓጥኣን ንኣማሌቃውያን ፈጺምካ ኣጥፍኣዮም፣ ክሳዕ ዝውድኡ ከኣ ተዋግኣዮም" ኢሉ ንመገዲ ሰደደካ። ቀጽል ድሕሪኣ። ስለምንታይ ኢኻ ደሃይ እግዚኣብሔር ዘይሰማዕካ? ስለምንታይ ከ ናብቲ እተዘምተ ተወርዊርካ ኣብ ቅድሚ እግዚኣብሔር ክፉእ ዝገበርካ? በለ። When you were humble፣ ሽዑ ጥዑይ ኢኻ ነይርካ እዩ ድብሎ። ምስ ቅብኣቱ ከሎ ሰብ ጥዑም። ኣሜን። ኣብ ቀዳማይ ሳሙኤል ምዕራፍ 10 ፍቕዲ 27 እሞ ፖስት ግበረለይ። ከመይ ዓይነት ሰብ ከም ዝነበረ ክትርእይዎ። እዚ ሕጂ ካልእ ተቐይሩ ዘሎ። እቶም ደቂ ቢልያል ግና፣ "እዚ ደኣ ከመይ ገይሩ ከድሕነና እዩ?" ኢሎም ነዓቕዎ እሞ ገጸ በረኸት ኣይሃብዎን። ንሱ ግና ከም ዘይሰምዐ ኸደ። ክብሪ ንኣምላኽ። ንዕቕ ኣቢሎሞ ከለውሲ፣ ንሱ ግን ግዲ ኣይገበረሉን። ከም ዘይሰምዐ ኸደ። ምንም ኣየቋጸሮን። ከምዚ እዩ ዝገብረካ ቅብኣት። ኣሜን። ክብሪ ንኣምላኽ ይኹን። ናይ እግዚኣብሔር መንፈስ ከምዚ ይገብረካ። ከምዚ ዝነበረ ሰብ ሕጂ ግን ተለዊጡ ማለት እዩ። ለካ እንዳወሰኽካ ክትከይድ ከለኻ ኣብ ቅብኣት፣ ኣብ ዘይቲ እንዳወሰኸ ሰብ ክኸይድ ከሎ ሽዑ ምስኡ ዝቕልቀሉ ባህርያት ኣለዉ። ነዚኦም ብመቐስ ተዘይኣቲኻዮም ከቢድ እዩ። ኣብ እስራኤል እቲ ጓሳ እንታይ ይገብር? እንድሕር ደኣ ክልተ ኣባጊዕ፣ ብፍላይ ከኣኒ እቶም ኣባጊዕ ክስብኡ ከለዉ፣ ኣብዚ እቶም ክስታይ የውፅኡ፣ ኤኒወይ፣ እንዳበሉ ክመፁ ክጅምሩ ከለዉ፣ በጊዕሲ ዋላ ባእሲ እውን ኣየፀብቐላን። ካልኦት ክበኣሱ እኮ ሓይሽ። ሓቀይ እንዴ? በጊዕ ንበጊዕ ክትበኣሲ ዋላ ከምቲ፣ ዋላ እቲ ፍጥረት እውን ኣየፍቅደላን እዩ። እንዳተባኣሱ እንተ ደኣ ሸጊሮሞ ግን ትፈልጡ እንታይ ከም ዝገብር እቲ ጓሳ? ኣብ ጅቡኡ ኣብ ክንዲ እዚኣ ትኸውን ክስታይ ኣላቶ ዘይቲ ይማለእ። ሕጂ ነታ ርእሶም ይለኽያ እታ ዘይቲ። ነዞም ክልተ ከምኣ ዝበኣሱ ፈልዩ፣ ነዞም ርእሰን ንኸይክልቲኦም ልኽይ ልኽይ፣ ሽዑ እቲአን ከኣ ከም ቀደሙ ኣሎ ኩሉ ነገር ኣይፈልጥዎን እዮም፣ ዘይቲ ይፈልጡ ምንም ኣይኮነን። መጺኦም ዱም እንተተባሃሉስ ሓደ ሸተት ኢሉ በቲ ይኸይድ። ካልኣይ መዓልቲ ይበኣሱ። ለካ ሰብ ዝበኣስ ኣብ ቤት ኣምላኽ ዋሕዲ ዘይቲ እዩ። ዘይቲ ይወስኸና። ኣጆኹም ኣሜን በሉ። ንጽቡቕካ እዩ። ኣምላኽ ይመስገን። ፎሮፎር ዝወጽእ እኮ ዘይቲ እንተዘይብልካ እዩ። ሰብ ወላ ንዕቕ ኣቢልካሲ ክኽየድ ይከኣል እዩ ኣብ ቤት ኣምላኽ። ኢትስ ኦኬ። ከቢድ ነገር ኣይኮነን። ክብረት ርእስኻ። ዛትስ ዋይ ኩሉ ግዜ ሰብ እንዳሞተ ክመጽእ ክጅምር ከሎ፣ ከምዚ ንሓንቲ ኣሸጊሮማ ጎረባብቲ እንድዮም ኣሸግር ኣቢሎም። ብህይወቶም ከለውሲ ኣብቲ ጎዳይፍ ከኣ ነይርዎም ጤሳ ድዩ ገለ፣ ኤኒወይ ዘባእሶም ነይሩ ናይ መሬት ናይ ገለ ጉዳይ። በብእዋኖም ብዙሕን ኩሉ ግዜ ምስ በኣሱ፣ ንግሆ በኣሱ፣ ምሸት በኣሱ። እታ ጎረቤት ከኣ ኣለዉ። ሓደ መዓልቲ በብእዋኖም መይቶም። በብግዚኦም መይቶም ኣብቲ መቓብር ከኣ ኣብቲ ናይ ጎዳይፍ መቓብር። ሕጂ እዞም ትማሊ ዝበኣሱ፣ ትማሊ ብዙሕ ዝበሃሉ ነበሩ። ኣጋጣሚ እቲ መቓብሮም ጥቓ ንጥቓ በጺሕዎም። ኣብ ልዕሊኦም ኮንካ እንድሕር ርኢኻዮምሲ ጸጥ እዩ ትብል። ኣይትቕጽሎን ኢኻ። ዛትስ ዋይ ንስጋ እንዳሞትካ ተኸይድካ፣ እቲ ባእሲ እንዳጎደለ እዩ ዝኸይድ። ኣሜን ብሩኻተይ። ጎይታ ይመስገን። እንዳወጻኻ፣ እንዳዓበኻ ክትከይድ ከለኻ፣ ገለ ነገር ርኢኻ ክድን ተብል። ገለ ነገር ዝኣተ ክድን፣ ከዳን ሓውኻ ትኸውን። ኣሜን። እቲ ባህሪ እንዳተለወጠ እዩ ዝኸይድ። ኣምላኽ ይመስገን። ኢየሱስ ጎይታ እዩ። ስለዚ እዚ ሰብ እዚ ዝነበሮን ዘለዎን ርእይዎ። ስለዚ ምእዛዝ በረኸት እዩ። ነሕጽሮ። ሳልሳይ ነጥቢ፣ እዛ ቤት እዚኣ ብዛዕባ ሓወልቲ ናታ ጥራይ እያ እትሓስብ። እዛ ቤት ሳኦል። ቀዳማይ ሳሙኤል 15:12። ሳሙኤል ድማ ንሳኦል ንግሆ ክራኸቦ ኢሉ ኣንጊሁ ተንስአ። ሽዑ ኸኣ ንሳሙኤል፣ "ሳኦል ናብ ቀርሜሎስ መጺኡ ኣሎ፣ እንሆ ድማ ንዕኡ ዝኸውን ሓወልቲ ኣቑሙ።" እዋ፣ ኣበይ ተዓዊቱ እዩ ናቱ ሓወልቲ ዘቕውም? ንርእሱ ዝኸውን ሓወልቲ ኣቑሙ፣ ዘይሩ ድማ ተሳጊሩ ናብ ጊልጋል ከኣ ወሪዱ ኣሎ ኢሎም ነገርዎ። እዛ ቤት ኩሉ ግዜ ናታ ሓወልቲ ጥራይ እያ ትሓስብ። ናይ ኣምላኽ ሓወልቲ ዝበሃል ኣይርድኣን። ስለዚ ካብ መንፈሳዊት፣ ካብ ቅብኣት ዘለዋ ቤትሲ እንዳወረደት፣ ስጋዊት እንዳኾነት ክትከይድ ክትጅምር ከላ እናደኸመት ከይዳ። ኣምላኽ ዘንገሰካ ኣምላኽ ክትሕሉ እዩ። ቤት እግዚኣብሔር ፕራዮሪቲ፣ ነቲ ናይ ኣምላኽን ናይ ኣምላኽ ዝኾነ ነገር ቀዳምነት እናሃበት ክትከይድ ክትጅምር ከላ ብርትዒ ትመጽእ። ናይ እግዚኣብሔር እቲ ሜጀር፣ እቲ ናይ ብሓቂ ዕዩ፣ እቲ ኣምላኽ ዝደልዮ ምኽሪ እናገበርና ኩላትና እንተ ደኣ ኸይድና፣ እምንና ኸዓ ሒዝና እንተ ደኣ መጺና፣ ቤት እግዚኣብሔር ትኹልዕ። ኣሜን። እግዚኣብሔር ይባረኽ። ስለዚ ናታ ዝኾነ ሓወልቲ እምበር ናይ ኣምላኽ ሓወልቲ ኣየድልያን እዩ። እንተ ደኣ እግዚኣብሔር ረዲእካ እሞ ኣብ ገለ ቦታ ኣምላኽ እንድሕር ኣቐሚጥካ፣ ብዝተኻእለ መጠን try your best ጽቡቕ ሓወልቲ ክትገብር። I don't know እንታይ እዩ ሽግርና። ልክዕ ናብቲ ቦታ ምስ መጻኻ ገለ ገለ ኣለዎ እቲ ቦታ መስለኒ። ዘይባህሪኻ እዩ ዘትሕዘካ መስለኒ። ሕጂ ኣብኡ ንዝኣተወ ሰብ እዩ ዝርድኦ። ከምቲ መጀመርያ ከምኡ ክትቅጽል ኣለካ። ሕያዋይ እንተ ኔርካ፣ ሕያዋይ ትቕጽል። ዘይትፈሊ እንድሕር ጸኒሕኻ፣ ዘይትፈሊ ኾንካ ትቕጽል። እንታይ እዩ ዘሸግረና? ሕጂ እዚ ካብ ድኻም ናብ ድኻም፣ ካብ ድኻም ናብ ድኻም፣ ሕጂ ኸኣ ናብ ርእሱ ሓወልቲ መጺኡ ኣሎ። ናይ ገዛእ ርእሱ ሓወልቲ ኣቑሙ። ስለዚ ኩሉ ግዜ ኣብ ቤት እግዚኣብሔር ነፍሲ ወከፍና ኣእምኑ ሒዙ እዩ ዝመጽእ፣ ኣብታ ቤት ከኣ የቐምጣ። ናትካ ሓወልቲ ክትጭርሕ ኢልካ እንድሕር ሓሲብካ፣ ኣምላኽ ክመዓተካ እዩ። ኖት ሰብ። ሓደ ግዜ ኣቢሰሎም ክሳብ ኣነ ክሳይ ዝገብር። 2 ሳሙኤል 18:18። ኣቢሰሎም ዝበሃል ሰብ ልቢ ሰብ እዩ ሰሪቑ። ኣምላኽ ኣይኮነን ሰብ ሂብዎ። ኣብ ኣፍ ደገ ኮፍ ኮይኑ ዝሰረቆ፣ ዝሰረቆ፣ ዝሰረቆ ኣኻኺቡ ልቢ ኸኣ ስረቕ እባ እዩ፣ ወስረቕ። ሰሪቑ፣ ሰሪቑ ልቢ ዝኣከቦስ እክብ ኣቢሉስ ኣንጻርቲ ኣብ ገለ እዋን ዝደኸመ ዳዊት ኣንጻሩ ተሰሊፉ። እስከ እዚ ኸ እንታይ እዩ ገይሩ? እዞም ከከምኡ እዮም ከኣ ከምኡ ሓወልቲ ዝገብሩ። ኣቤሰሎም ድማ ንመዘከርታ ስመይ ዝኾነኒ ወዲ የብለይን ኢሉ ነበረ እሞ፣ ብህይወቱ ከሎ ወሲዱ ነቲ ኣብ ለሰ ንጉስ ዘሎ ሓወልቲ ኣቖሞ፣ ነቲ ሓወልቲ ከኣ ብስሙ ሰመዮ። ካልኦት ኩሎም ናይ ኣምላኽ ሰባት ሓደ ነገር እግዚኣብሔር ምስ ገበረሎም፣ እዝስ ኤቨንኤዘር እዩ እዮም ዝብሉ። ናይ ርእሶም ሓወልቲ የብሎም። ኣታ ኣሜን በሉ ንጅኹም። ሓደ ነገር ምስ ተገብረሲ እግዚኣብሔር ይባረኽ ኢሎም ኣእማን ይጨራጭሩ። ኣብ ላዕሊ ላዕሊ ኮፍ የብልዎ ንኣምላኽ። ዘይቲ ኸኣ ይኽዕውሉ። ናቶም ሓወልቲ ኣይገብሩን እዮም። ነፍሲ ወከፍ ሓወልቲ ኣብ መጽሓፍ ቅዱስ ረእይዎ። ኣምላኽ ንዝገበረሎም ዝውክላ ኣስማት እዮም ተዋሂቦም። እዞም ክልተ ግን ናቶም ዝኾኑ ሓወልቲ። እቲ ሓወልትስ በዓልቲ ሜሲ ሮናልዶ ዝብሎ እሶም ይግበርዎ። ወሶም ኣብዚ እዩ ዝተርፍ እቲ ናቶም ጉያ። ናቶም ዝበሃል ምሻሎ፣ እቲ ፌመስ ምዃን እቲ ገለመለ፣ እሶም ሓወልቲ ግበርዎ ገለመለ። ናትካ ግን ንስኻ ሓወልቲ የብልካ። ዋ፣ እንታይ ጥዑም ሽም ነይርካ እዩ? ሓዲግ ሰማይ፣ ሓዲግ ምድሪ ተንጠልጢሉ ሰብ ዝገበረካ ዶ ኣይኮንካ? ናትና ሓወልቲ ንግበር። ራብዓይ ነጥበይ፣ እዛ ቤት እዚኣ መስዋእቲ ትደፍር ቤት እያ። ካብ ዘድከማ። 1 ሳሙኤል 13 ፍቕዲ 8 ክሳብ ፍቕዲ 10። እዛ ቤት እዚኣ እንታይ ኢልናያ? መስዋእቲ ትደፍር ቤት እያ። ዳዊትን ብዘለዉ እስራኤልን ከኣ ኣብ ቅድሚ ኣምላኽ ብኹሉ ሓይሎም፣ ኖ፣ ኖ። 1 ሳሙኤል ኢለ። 1 ሳሙኤል 13 ካብ 8 ክሳብ 10። 1 ሳሙኤል። ከምታ ሳሙኤል ዝመደባ ግዜ ሸውዓተ መዓልቲ ተጸበየ፣ ሳሙኤል ግና ናብ ጊልጋል ኣይመጸን፣ እቲ ህዝቢ ድማ ካብኡ ፋሕ በለ። ቀጽል። ሽዑ ሳኦል ዝሓርር መስዋእትን መስዋእቲ ምስጋናን ኣቕርቡለይ በለ፣ ዝሓርር መስዋእቲ ኸኣ ሰውኡ። ቀጽለለይ። ኮነ ድማ ነቲ ዝሓርር መስዋእቲ ኣዕሪጉ ምስ ፈጸመ፣ እንሆ ሳሙኤል መጸ። ሳኦል ከኣ ሰላም ክብሎ ኢሉ ክቕበሎ ወጸ። ድሕሪኡ ሳሙኤል ድማ እንታይ ገብሩ ገበርካ በሎ። ሳኦል ከኣ እቲ ህዝቢ ካባይ ፋሕ ከም ዝበለ፣ ንስኻ ድማ በተን እተመደባ መዓልታት ከም ዘይመጻእካ። ኩሉ ግዜ ሳኦል ኤቭሪ ብሌም ዝመጾስ ኣብ ሰብ የውድቖ። ኣይገርምን? እወ ኣነ ተጋግየ ድየ? እወ ደፊረ ድየ? ንስኻ ድማ በተን ተመደባ መዓልታት ከም ዘይመጻእካ፣ ፍልስጤማውያን ከኣ ኣብ ሚክማሽ ከም እተኣከቡ ርኤኹ እሞ፣ ሽዑ ስለዚ ገና ኣብ ቅድሚ እግዚኣብሔር ከይጸለኹ ከለኹ፣ ፍልስጤማውያን ናባይ ኣብ ጊልጋል ሕጂ ክወርዱ እዮም ኢለ ደፊረ ዝሓርር መስዋእቲ ኣዕረግኩ። እንታይ ድፍረቱ እዩ እዚ? እስከ ቀጽል። ሳሙኤል ድማ ንሳኦል በሎ፣ ዓሺኻ ስዕድ ኢኻ። በቃ። እንተ ደኣ ደፋር ኮንካ፣ ዓሻ ኢኻ። ዓሺኻ ኢሉ ከምኡ ይግበር ነይሩ። ምኽንያት ኣብ ልዕሊ ምኽንያት ደራዲርካስ ንኽትደፍር ዝገብረካ ነገር ቅኑዕ ኣይኮነን። ስለዚ ንምንታይ ትድርድር ኢልዎ? ሓሺኻ እቲ እግዚኣብሔር ኣምላኽ ከዛእዘካ ትእዛዝ ሓለኻ። ትፈልጡ መጽሓፍ ቅዱስ እተጸልአት ሰበይቲ ሲ ሰብኣይ እንተረኸበት እዩ። ሓቂ ዶ? እታ ካልኣይቲ ኸ እንታይ? ድኻ ዝነበረ ኸዓ ክህብትም ከሎ ሲ ኣብኦም ኣየውዕልካ ይበሃል። እተጸልአት ሰበይቲ ሰብኣይ ተረኺባ የለኻን። ድኻ ዝነበረ ሰብ ከኣ እንድሕር ደኣ ሃብቲሙ የለኻን። እዚኣ ስለ ዝፈለጠስ ጎይታ ኢልዎ፣ እታ ድኽነትን እታ ምህብታምን ሲ ዓቂንካ ሃበኒ ኢልዎ። ኣታ ከምኡ በሃል እዩ። ቀልጢፉ ዝህብትም ሲ ኣብ መፈንጠራ ይኣቱ እዩ ድብል። ኣሕዋተይ፣ ቀልጢፍና ንህብትም ካብ 10 ሰዓት ናብ 20 ሰዓት ጥዑይ። ቀስ ኢልካ እዩ ድኽየት። ቀስ ኢሎም እዮም ኣኪቦም እቲ ገንዘብ። ሓሙሻይ ነጥቢ፣ ኣብዛ ቤት እዚኣ ቅንኢ ነይሩ። ዕቤት ካልእ ዘይፈቱ ሳኦል ናይ ውድቀት ምኽንያቱ ኸዓ ኮይናቶ። ኣይነው ሕልፍ ሕልፍ ይብሎ ኣሎ። እግዚኣብሔር ይባረኽ። እግዚኣብሔር ግን ይገልጽ እዩ። ኣሜን። ኣብዛ ቤት እዚኣ እንታይ ኣሎ ኢሉ? ቅንኢ። ቀዳማይ ሳሙኤል 18 ፍቕዲ 6 ክሳዕ 8። ኮነ ድማ ምስ ኣተዉ ዳዊት ነቲ ፍልስጤማዊ ቀቲሉ ምስ ተመልሰ፣ ካብ ኩለን ከተማታት እስራኤል ኣንስቲ ብኸበሮን ብእልልታን ብመሰንቆን እናደረፋን እናሳዕሳዓን ንንጉስ ሳኦል ክቕበላ ወጻ። ድሕሪኡ እተን ኣንስቲ ከምዚ ኢለን እናደረፋ ተቐባበላ፣ ሳኦል ሽሑ፣ ዳዊት ግና እልፉ። ሓደ ኸደ ይገብሮ ሞዴል። እልፉ እንዲ ተቐቲሉ። ሓሶት ድዩ? ነተን ኣንስቲ ብሌም ኣይትገብረን። ምኽንያቱ ዝቕተል ዘሎ ንግሆን ምሸትን ነዛ ፈርሕስ ከም ዝብላዕ እንዳሃቦ እዩ። ጦቕ ኣቢልዎም ዝነበረ ሰብኣይ ጋሕ ኣቢሉ ብዛ መሬት። ነዚ እልፉ ተበልካዮ ነውሪ ድዩ? ዳዊት ግና እልፉ ቀተለ። ስለዚ ደሪፈን እየን። ለካ ዝኾነ ይኹን ዓይነት ደርፊ፣ ዝኾነ ዋትኤቨር፣ ዝኾነ ሳውንድ ስፒሪት ካሪ ይገብር እዩ። መንፈስ እንታይ ይገብር እዩ? ይሓዝል እዩ ኣብ ልዕሊ እዩ። ዝኾነ ሳውንድ። ዳትስ ዋይ መብዛሕትኡ ግዜ ሙዚቃ ዘገድስ ንዝኾነ ነገር ኣዝዩ ኣገዳሲ እዩ። ነቲ ስፒሪት ሙቭ ክገብሮ እዩ ዝገብር ኩሉ ግዜ። ዳትስ ዋይ ኣምልኾ ክመጽእ ከሎ ናይ እግዚኣብሔር ህልውና ሙቭ ትገብር ኣብ ቤተ ኣምላኽ። ኣሜን። ሳውንድ ኩሉ ግዜ መንፈስ ኬሪ ይገብር። ስለዚ ሳኦል ድማ ኣዝዩ ተቖጥዐ። እዚ ዘረባ እዚ ኸዓ ከፊኡ ተራእዮ እሞ በለ፣ ንዳዊት እልፊ ሃብኦ፣ ንዓይ ድማ ሽሕ ሃባኒ። ደጊም መንግስቲ ጥራይ ተሪፋቶ። ኣብቲ ውሽጥኻ ናይ ዝኾነ ይኹን ሰብ ዓይነት ዕቤት ብዘየገድስ፣ እቲ ዝዓብዮ ዘሎ ዕቤት ብዘየገድስ፣ ጽቡቕ እንተርኢኻ ተሓጎስ። ምናልባት እንተ ደኣ ምሕጓስ ኣብያትካ ኸ፣ ገለ ኣብቲ ውሽጥኻ እንድሕር ሒዝካ ኸ፣ ንደገ ኣይተውጻያ። ዲል ግበራ ውሽጢ። ኣምጽኣ፣ ምለሰለይ እሞኒ፣ ኣዝዩ ተቖጥዐ። እዚ ዘረባ እዚ ከፊኡ ተራእዮ፣ እቲ ዘረባ ናይተን ኣንስቲ እዩ። ንዳዊት እልፊ ሃብኦ፣ ንዓይ ድማ ሽሕ ሃባኒ፣ ደጊም መንግስቲ ጥራይ እያ ተሪፋቶ ዘላ። ድሕሪኡ ሳኦል ከኣ ካብታ መዓልቲ እቲኣ ንነጀው ንዳዊት ብኽፉእ ዓይኒ ጠመቶ። እስከ ቀጽል ብድሕሪኣ። ንጽባሒቱ ድማ ኮነ፣ ሽዑ ሓዲራ፣ ሓዲራ፣ ሓዲራ። እስከ ልክዕ ኣብታ 18 እስከ ምለሰኒ፣ ቀዳማይ ሳሙኤል። 18:6 እስከ ምለሳ። ቀጽል እስከ ናብ 7። 8። ሕጂ ነየነይቲ እየ ደልየ? እዚ ዘረባ እዚ ከፊኡ ተራእዮ እሞ በለ፣ ንዳዊት እልፊ ሃብኦ፣ ንዓይ ግን ሽሕ ሃባኒ፣ ደጊም መንግስቲ ጥራይ ተሪፋቶ ዘላ። እዚኣ እዛ ዘረባ ዝዛረባ ዘሎ ኣብታ ውሽጡ ኣይኮነትን። ክትብገስ ከላ ኣብ ውሽጡ እያ ተበጊሳ። ቀስ ኢሉ ግን ዘረባ ለዊጥዋ። ሕጂ ኣብ ውሽጥኻ ከላ ጸገም የለን፣ ዲል ክትገብራ ትኽእል ኢኻ። እንተ ደኣ ንደገ ቅልቅል ኢላ ግን ኣኺልካ ጾም ክትውስኸላ። ምኽንያቱ ዘረባ ክኸውን ከሎ እዩ ሽዑ እዩ ድሕይለካ ክትኣልዮ። ዳትስ ዋይ ምሻሎ ስቴፕ ጌርና ክንሪኦ ጽቡቕ ማለት እዩ። ስለዚ ኩሉ ግዜ እግዚኣብሔር ይመስገን ክብገስ ከሎ እዚ ቅንኢ ዝብልዎ ሕጂ ይኮነን ዱብ ኢሉ መበገሲ ኣለዎ። ካብ ዘፍጥረት ምዕራፍ 4 እዩ ተበጊሱ። ስለዚ ቅንኢ ኤንሸንት ስፒሪት እዩ። ብመስዋእቲ እዩ ተበጊሱ። በቃ ሓዉ መስዋእቲ ኣቕሪቡ፣ እሱ ኸዓ መስዋእቲ ከካብ ዝለመድዎ ኣምፂኦም። ድሕሪኡ እግዚኣብሔር ንመስዋእቲ ናይ ኣቤል ስለ ተቐበሎ፣ እቲ ኸዓ እንታይ ገበረ ይብል? ንሓዉ ቀንኣሉ። ካብዚኣ እያ ትብገስ። ስለዚ ክንድዚ ዝኣክል ዓመታት ዝጎየየ ሰብ ዝረበሸ ቅንኢ ማለት እዩ። ቅንኢ ሕሱም እዩ። ቅንኢ ተዘይሒዝካዮ፣ ኣብ ኣፍ ደገ ኮይና ትቃጸወካ እያ፣ ሓዛ ኢልዎ፣ ተዘይሒዝካዮ፣ ክሳዕ ሓውኻ ክትቀትል ኢዚ እዩ ትኸውን። እዚ ሕጂ ኣብ ዘፍጥረት ዝተጀመረ ቅንኢ ሕጂ ብምንታይ መጺኡ ኣሎ? ንምንታይ እዩ ቀታሊ ነፍሲ ሓዉ ዝጸልእ? እቲ መጽልኢኡ ብዘየገድስ። ቀታሊ ዝብሎ ዘሎ እንታይ መሲልኩም? እቲ ሓዊ እንተ ደኣ ኣብቲ ውሽጥኻ ዝኾነ ሓውኻ እኮ እዩ፣ ግን ብዝኾነ ምኽንያት ተባኢስካ ዲኻ፣ ገለ ነገር ኣጋጢሙ፣ ግን እንድሕር ኣብ ቤት ኣምላኽ ኣብ ዙርያኻ ወላ ምሳኻ ኮፍ ክብል ገለ መለ ደይትደሊ ኣለኻ ኾንካ፣ ብኻልእ ኣዘራርባሲ ካብዚ ምድሪ ጽርግ ተዝብል ኢኻ ትብል ዘለኻ ብኻልእ ኣዘራርባ። ሽዑ ኢኻ ትቐትሎ ዘለኻ ማለት እዩ። ስለዚ ካብ ክህሉ ዘይክህሉ ኢኻ ትመርጽ ዘለኻ። ስለዚ ንነብስኻ ኣብ ቀታሊ ሓውኻ ትኣቱ ማለት እዩ። ስለዚ ሓደገኛ ሱር ዘለዎ መንፈስ እዩ፣ ናይ ሲኦል መንፈስ እዩ። ስለዚ ዝኾነ ይኹን ሰብ ጽቡቕ ክረክብ ከሎ ኣብ ህይወት ንምንታይ እየ ዝጽቕጥ ደብሎ ዘለኹ? ሕጂ ሓደ ሓደ ግዜ ቤስት መሓዛኻ ምሳኻ ዝነበረት ካባኻ ትንእስ፣ ኣምላኽ ሓዳር ህባ። ንስኻ ከኣ እቲ ክዳን እኮ ተኸዲንካዮ፣ ኣብ ውሽጥኻ ግን ቅንእ። እነግረካ ኣለኹ፣ ኣውጻያ። ተሓዲራ፣ ተሓዲራ፣ ተኸይዳ፣ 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 መንፈስ ክትቅየር እያ። ስለዚ እዛ ቤት እዚኣ ቀናእ ስለ ዝነበረት ተቖጢዑ ብድሕሪኡ ናበይ ገጹ ከይዱ እንድሕር ኢልና ክቐትሎ ክሳዕ ዝደሊ። ወርዊሩሉ እኮ እዩ ዝብለካ ክቐትሎ። ኣምላኽ ተዘይሓለዎ እኮ፣ ተዘይሕልዎ ምቐተሎ ነይሩ ሳኦል። ምስቲ መንደቕ መራጸሞ ነይሩ። ሓለዋ ኣምላኽ ግን ኣብ ልዕሊ እዩ። ኢየሱስ ጎይታ እዩ። ኣሜን። ኣምላኽ እዩ ተኸላኺሉሉ። ስለዚ ንምንታይ እየ ቅንኢ እንድሕር ሳዕሪሩ ካብቲ ናትካ ለቨል ብላዕሊ እንድሕር ገጹ ከይዱ ገለ ነገር ንኽትገብር ትደፋፋእ ኢኻ። ገለ ናይ ሓውኻ ነገር ከተባላሹ፣ ገለ ብዘረባ ዲኻ፣ ገለ ብወረ፣ ገለ ብገለ ጌርካ ከተባላሹ ጥራይ እሱ እዩ ዝደፍኣካ። ሃንድል ኣይገበርካዮ። ምናልባት ግን ኣምላኽ ነዚ ሰብ እዚ፣ ነዚ ሎማዓንቲ ካባኻ ደረጃ ስለ ዝወሰኸ ብገለ ምኽንያት ቀኒእካሉ፣ እልፉ ስለ ዝሓዘ፣ ብገለ ነገር እንድሕር ደኣ ቀኒእካሉ ኣለኻ ኾንካ ግን፣ ኣብ ገለ እዋን እቲ ሓውኻ ሓደ መዓልቲ ንጽቡቕካ ክኸውን። ምኽንያቱ ኣብቲ ኣካል ተሰሪዑ ዘሎ ሓዊ እዩ። ኣብ ዓይንኻ ሳምቲንግ ተጋጢምካ ኢድ እያ ከይዳ ትረድኣ። ሓደ መዓልቲ ክረድኣ። ምሳኻ ስለ ዘሎ ኣካል። ናቱ ምልዓል ወሸለ ምነገስኩም ኢሎም ሰብ ቆሮንቶስ። ምስ ነገሱሲ ኣልዮሞ ወሸለ ምነገስኩም፣ ኣብቲ ዝነገስኩሞ ንሕና ኸኣ ኣብኡ ኣለና ኢልዎ። ተነጊሱ ደኣ ምስኡ ትነግስ። ክብሪ ንኣምላኽ። ስለዚ ኢየሱስ ጎይታ እዩ። እዛ ቤት ንምኽንያት ድኻማ ካብ ዝኾና ነገር ጽሙቕ ኣቢልና ማለት እዩ። ኣምላኽ ይመስገን። እዚኤን ኣለዋ። ሕልፍ ሕልፍ ኢለ ኸኣ ናይ ቤት ዳዊት ሕልፍ ሕልፍ ኢለ ክሪኦ እየ። ኣምላኽ ይመስገን። እዚ ኣብ ቤት ሳኦል ዝተገብረ ነገራት ንምኽንያት ምድካም ካብ ኮነ፣ ንምኽንያት ብርትዕ ዝኸውን ነገር ከኣ ኣሎ ማለት እዩ። ክትብርትዕ ዝገብረካ ነገር ከኣ ኣሎ። ተቐዳማይ፣ ታቦት እግዚኣብሔር ተፍቅር ቤት እያ እዛ ቤት እዚኣ። መዝሙር 132 ኣውጻለይ። ኣምላኽ ይመስገን። ሃሌሉያ። ክብሪ ንኣምላኽ ይኹን። እዚኣ ኸ እንታይ ኮይና እያ በርቲዓ ንዝብል ከኣ እስኪ መዝሙር 132። ወእግዚኣብሔር ንዳዊት ኩሉ መከርኡ ዘክረሉ። ንሱ ንእግዚኣብሔር ከም ዝመሓለ፣ ቦታ እግዚኣብሔር መሕደሪ ነቲ ናይ ያዕቆብ ስልጡን ክሳዕ ዝረክብሲ፣ ብሓቂ ናብ ድንኳን ቤተይ ኣይኣቱን፣ ኣብ መንጸፍ ዓራተይ ኣይድይብን። ነዒንተይ ድቃስ፣ ንኸበሮ ዓይነይ እውን ሰለምታ ኣይህብን ኢሉ ነቲ ናይ ያዕቆብ ስልጡን ከም እተመባጽዐ ዘከረሉ። ደስ ኣይብልን? ዳዊት መፍቀሪ ታቦት እዩ። ኩሉ እንትንኡ ኣብ ቅድሚኡ እዩ ዝድፋእ። ኩሉ ሓይሉ ነቲ ታቦት እዩ ዝህቦ። ኩሉ ዘድልዮ ዘበለ ንዑ እዩ ዝህቦ። መፍቀሪ ታቦት ብምዃኑ እግዚኣብሔር ኣብ ድኻሙ እናበርትዐ። ኣሜን። ርኢኹሞ? ሳኦል ክደክም ከሎ ንምኽንያት ጠቕሊሉ ምውዳቕ ዝኾነ እኮ ታቦት ዘይምፍቃሩ እዩ። ኣምላኽ ስለ ዘይሕግዘካ ኣይኮነን። ኣብ ልብኻ ግን ቦታ ይደሊ። ከም ዋና ቅመጥ ይደሊ እግዚኣብሔር። ኣሜን። የሱስ ክርስቶስ ጎይታ እዩ። ሃሌሉያ። ስለዚ እዛ ቤት እዚኣ ዳዊት ዝርእሳ ታቦት እግዚኣብሔር ተፍቅር ቤት እያ። 2 ሳሙኤል 7:2፣ ቅልጥፍ ኢልካ ግበረለይ፣ ኣምላኽ ይመስገን። ሃሌሉያ። 2 ሳሙኤል 7:2። እቲ ንጉስ ንነቢ ናታን፣ "ርአማ በጃኻ፣ ኣነ ኣብ ቤት ጽሕዲ ክነብር ከለኹ ታቦት ኣምላኽ ኣብ ማእከል ድንኳን ዓለባታት ተቐሚጡ ኣሎ።" ኣየ፣ ልቡ በቲ ታቦት እዩ ተወሲዱ። "ኣነ ብጽሕዲ ኣለኹ" ኢልዎ፣ እሱ ግን ኣብ ዓለባታት እዩ ዘሎ። ልብኹም ኣብኡ ይኹን። ኩሉ ግዜ ብዛዕባ ቤት እግዚኣብሔር ዝሓስብ ልቢ ይሃልና። ኣሜን። ናይ ብሓቂ እየ ድብለኩም፣ ንስኻ ሓደ ሓደ ግዜ እታ ቤት እግዚኣብሔር ፈሪሳ ከላ፣ ወይ እታ ቤት ኣብ ገለ ነገር ድልየት ከላ፣ ኣብ ገለ ረድኤት ከላ፣ ንስኻ እንድሕር ደኣ ስቕ እሞ ኸ ኣማኒ ኮንካ፣ ድሒንካ፣ ናይ ኣምላኽ ሰብ ኮንካ፣ መዝገበይ ኣብ ላዕሊ ክገብር እየ ትብል ሰብ እንድሕር ኮንካ፣ ናብ ናትካ መዝገብ ጥራይ እንድሕር ትኸይድ ኣለኻ ኮንካ፣ ጎይታ ምስ መጸ ሓንቲ ቸኪ ሓዝካ ኢኻ ትኸይድ። ጥራይካ ኢኻ ክትከይድ። ሓንቲ ሜትሮ ዓለባ ጥራይ እያ። ሒዝናዮ ንኸይድ የብልና። ኩላ ኣብዚኣ ገዲፍካያ ክትከይድ እያ። ስለዚ ኣብቲ ላዕሊ መዝገብ ተገበርካ እንታይ ከይትኸውን ኢኻ? ስለዚ ኣብቲ ቤት እግዚኣብሔር እትድለየሉ ግዜ፣ ዝረድኣ ኣብ ትደልየሉ ግዜ ቀዳማይ ተሰላፊ ኩን። ኣሜን። ጎይታ ይባረኽ። የሱስ ጎይታ እዩ። እቲ ካልኣይ ነጥቢ፣ እዛ ቤት እዚኣ ምሕረት እትገብር ቤት እያ። 2 ሳሙኤል 9 ካብ 1 ክሳብ 3፣ ምሕረት እትፈቱ ቤት እያ። እዛ ስዋይ ከዓ ምሕረት ዝግበረላ። 2 ሳሙኤል 9። ዳዊት ድማ ካብ ቤት ሳኦልሲ ምእንቲ ዮናታን ኢለ ምሕረት ዝገብረሉ ገለ ሓድጊ ደኾን ይህሉ በለ። ነዚኣ ብእንግሊሽ ለውጠለይ ናቲ፣ ክትርድአና ምእንቲ። ብስታንዳርድ እንግሊሽ ግበረለይ። Is there anyone still left of the house of Saul to whom I can show kindness for Jonathan's sake? ምኽንያቱ ብኽንደይ ጎደና ዝመጸ ሰብኣይ እዩ ዳዊት። ምሕረት ተገይርለይ እየ ኣብዚ ዘለኹ እሞ፣ እቲ ምሕረት ተገብረለይ ከኣ ምሕረት ንኻልእ ክገብርሲ፣ I may show the kindness, the merciness of God። ናይ እግዚኣብሔር ምሕረት ከርእዮ። ኣሜን በሉ እጆኹም። ምሕረት ተገበረለይ ሰብ እየ እሞ፣ ኣነ ኸኣ እቲ ምሕረት ተገብረለይሲ ምሕረት ንምግባር ከርእዮ ምእንቲ ኣምላኽ ከምኡ ምዃኑ። እዚ ዝብሎ ዘሎ ነቲ ትማሊ ክቐትሎ ዝደለየ፣ ደሳጎጎ፣ ክንድዚ ዝኣክል ዓመት ደም ዘንብዖ እዩ። ቀሊል ሰብ፣ ቀሊል ክሳይ ከይመስለኩም። ብኡ ክትሓልፍ ከለኻ ሰብኮ እዩ ጥዑም። ስለዚ ሰጎጎ ጥራይ ሓደ መዓልቲ ጅግና ዝኾነ ሰብኣይ እናለዘየ ናብ ንጉስ ኬሹር ይኸይድ። ከም ዕቡድ መሲሉ፣ ምኽንያቱ ከይቀትልዎ ፈሪሑ። To that extent ወሪዱ ዳዊት። ዕቡድ ክሳዕ ዝመስል ዝገበረካ፣ ዘርጋሕጋሕ ክሳዕ ትብል ዝገበረካ ሰብ። ትፈልጡ ዲኹም ምስ ሞተ ከመይ ከም ዘልቀሰሉ? ሳኦል መይቱ ክበሃል ከሎሲ፣ ኣየ ንሕና እቲ ንኸውን። ዋ፣ ተመስገን። እንኳዕ ከደለይ ጥራይ ኢኻ ትብል። ክቐትለካ ዝደሊ፣ ዘሳድደካ፣ ወላ ሓደ ሓደ ግዜ ብጽቡቕ ዘይሓስበካ፣ ብክፉእ ነገር ዝጥምተካ፣ ሞንትሪያል ቀይሩ፣ እንኳዕ ቀየረ። But the Bible is saying፣ ነቲ ትማሊ ሞት፣ ሞት ንኽጨኑ ምኽንያት ዝገበሮ ሰብኣይሲ ልክዕ ምስ መጸ፣ እግዚኣብሔር ምስ ረድኦ እንታይ ኢሉ? "I may show the kindness of God." እዚ ምሕረት ከርእዮ ኢሉ። ክብሪ ንኣምላኽ ይኹን። ከምዚ ዓይነት ሰብ ደኣ ይለምልም። ንጉስ ትገብሮ እግዚኣብሔር ይባረኽ። ኣሜን። ስለዚ ምሕረት ዘይፍለዮ ሰብ ብዙሕ ምተዛረብኩ። ኣብ እዋን ድኻሙ ደድሕሪኡ እናኸደ እንዳገጨበ፣ ደድሕሪኡ እንዳኸደ እንዳረገመ፣ ሽምዒ ወዲ ጌራ ዝበሃል ከ ኣሎ። ኣብ ሳሙኤል 15 ኣለኩም ካልኣይ፣ ቀስ ኢልኩም ረእይዎ ገዛ። ኣብ እዋን ድኻሙ ወዱ ኣሳጊግዎ እንዳኸደ እንከሎሲ፣ ጥራይ እግሩ እንዳኸደስ፣ ሽምዒ ወዲ ጌራ ንእንዳ ሳኦል ቢንያማዊ ስለ ዝኾነ ጥራይ፣ ወዲ ዓዱ ስለ ዝኾነ ጥራይ ሲ፣ ሕጂ ተረኺብካ ኢሉ። ኣንብብዎ። ወዲ ዓዱ ስለ ዝኾነ ጥራይ። ናይ ወዲ ዓዲ መንፈስ ክፉእ እዩ። እዚ ዓደይ ዓደይ ገለ መለ ዝበሃል ኣብ ቤት ኣምላኽ ጨዲድና ክንውፅእ ኢና። ኩሉ ኣንጻር ቤት ኣምላኽ ዝስለፍ ጠጠው ተዘይኣቢልካዮ እንዳገፍሐ፣ እንዳገፍሐ እዩ ዝኸይድ። ደይ ንዓና ክሕሸና እዩ። ናይ እግዚኣብሔር ቃል እኮ ከምኡ ስለ ዝኾነ እኮ እዩ። ክብሪ ንኣምላኽ፣ ኣሜን። እንታይ ወዲ ዓደይ፣ ወዲ ዓደይ ዝበሃል የለን። ኩሉ ደም ዝፈሰሰሉ ወዲ ዓድኻ እዩ። ጎይታ ይባረኽ፣ ኣሜን። ያ ዝምድና ዶ? ኦፍ ኮርስ ዝምድና ኣሎ። ዝምድና ትሕሎ? ኦፍ ኮርስ ይሕሎ። ኣገዳሲ ዶ? ወገዳሲ። ዝኾነ ክትኮን ከለኻ እኮ ቀረባ ዘመድካ እዩ ነጎየ መፅእ ዘረዳእካ። ግን ካብ ልክዑ ኣይትምጠጦ፣ ልክዑ ኣትሕዞ፣ ኣይትመናፍሶ ማለት እዩ። Glory to God። ኣሜን። መልክዑ ኩሉ እንድሕር ሓልዩ ጽቡቕ፣ ጽቡቕ ካ ይኸውን። በቦትኡ እንድሕር ሒዙ ማለት እዩ። ስለዚ እዚ ሰብ እዚ ናይ ምሕረት ሰብ እዩ ዳዊት። ነዚ በቃ ሓንቲ መዓልቲ ድኻም መዓስ እዩ ዝደክም ኢሉ ተጸበዮ። ሽምዒ ወዲ ጌራ ረጊሞስ እንታይ ከም ዝበሎ ትፈልጡ? ደሓን ኣምላኽ ልኢኽዎ ተኾነ ኸኢሉ ኣታ። ሃሌሉያ። ምናልባት ኣምላኽ ርጎሞ ኢልዎ ተኾነ ኸኢሉስ በኣ ሓሊፍዋ። እቶም ምስኡ ዝነበሩ ደቂ ጾርያ ግን ቅንጽል ቅንጽል ዶ ክነብሎ ኢሎሞ። ደሓን ደቂ ጾርያ ኣምላኽ ልኢኽዎ ከይከውን። ኣየ እዚ ልቢ እዚ ኣብ ሓድሽ ኪዳን ደይኮነስ ኣብ ብሉይ ኪዳን ዝነብር ናይ ሓድሽ ኪዳን ህይወት ዝነብር ሰብ። ከምኡ ይግበረና። ውሰድዎ እጅኹም በኢየሱስ ስም፣ ከምኡ ይኹነልኩም። ናይ ምሕረት ሰብ ትኸውን በቃ። በዲልካ እዩ፣ ኣንጸጺካ እኮ እዩ። ግን ምሕረት ትገብረሉ። እንታይ ኢና ክኸውን ዘለና? ሓደ ሓደ ግዜ ኣነ ብንእሽተይ ነገር በዲልካ ሲ ገጽካ ገጽ ገለ ዓይነት ሓርገጽ ይቕየር። እቲ ንኣምላኽ ትብድሎ ዘለኻ ከ እንታይ ኮንካ ደይ ትጽብጽቦ? ንግሆ ንግሆ ክትጽሊ ከለኻ ኣጎልብብ ደብለካ እኮ ብምሕረቱ እዩ። እንድሕር ተጸባጺብካ ደው ኣይትብልን ኢኻ ቤት ኣምላኽ። ስለዚ እዚ ምሕረት ዘይምግባር ዝበሃል ካብ ቤት ኣምላኽ በኢየሱስ ስም ሰብሮ ኣለኹ። ኣሜን። ኣነ ንዑ እየ ተላእኸ፣ ንኻልእ ኣይተላእኹን ኣብዚ። ስለዚ ብምሕረት ክንከይድ። ሽዑ ምስ መጾ ቀዳማይ ኣምላኽ ምሕረት ገይሩሉ ዳዊት ምልስ ምስ በለሲ ሽምዒ ወዲ ጌራ ናብ ልቡ ተመሊሱ። እንዳጎየ መጺኡስ ባ ናይ ባርያኻ ሓጢኣትሲ ኣብ ልብኻስ ኣይተንብሮ ኢሉ። እቲ ዝረገመ እኮ እዩ። ኣብ እዋን ድኻምካ ድኽም ምስ በለ ናይ ወዲ ዓዲ ዝገይርዋ ዝነበረ ሰብሲ ሓደ መዓልቲ ናብ ልቡ ተመሊሱ። ኣታ ናብ ልቡ ክምለስ እዩ። ኣንብቦ እጆኹም ኣብ ካልኣይ ሳሙኤል 16 ይቕጽል እዩ ከምኡ ኢሉ። ሓደ መዓልቲ እቲ ከምኡ ዝገበረካ ሰብ እንድሕር ንስኻ ጥዒኻ እሱ ኸ ልቡ ክምለስ እዩ። ናብ ልቡ ተመሊሱ መጺኡ እንታይ ኢልዎ ትፈልጡ? ባርያኻስ ኣብ ልብኻ ኣይተንብሮ፣ ሓጢኤ ኢልዎ። ደሓን ኣጆኻ ኣይትመውትን ኢኻ ኢልዎ። ሎሚ ዶ በዛ መዓልቲ እዚኣ ሰብ ይመውት ኢሉ። ኣየ ዳዊት፣ ኣየ ዳዊት፣ በዛ መዓልቲ እዚኣ ሰብ ዶ ይመውት? ኣምላኽ ምሕረት ገይርለይ ናብ ዝፋነይ እኮ እዩ፣ ናብቲ ዝፋን እኮ እዩ መሊስዎ። ዝተገብረልካ ኣምላኽ ናብ ዝፋን እንዳመለሰካ፣ ካብ ድኻምካ እንዳለዓለካስ፣ ነቶም ከይዶም ከኣ ነቶም ገለ ዝገበሩኻ እንድሕር ትቕጥቅጥ ኣለኻ ኾንካ፣ ኣይ ዘይከም ቃል ኣምላኽን። ክሪኣ ዝደሊ ኸኣ ኣላ። ካልኣይ ሳሙኤል 9:3። ኣብታ ፍቕዲ 4 ውሰደኒ። ኣብታ 4 ማለት እዩ። ንጉስ ድማ ኣበይ ኣሎ ንሱ ኢልዎ። ሕጂ ምሕረት ክግበር እዩ ዝበሃል ዘሎ። እታ ቦታ ጥራይ ክርእየኩም ደልየ። ጺባ ኸኣ ንንጉስ፣ እንሆ ንሱ ኣብ ቤት ማኪር ወዲ ዓማኤል ኣብ ሎድባር። እዛ ሎድባር ኢላ ተጠቒሳ ዘላ ኖ ፓስቸር እዩ ዝብሎ። እንታይ ማለት እዩ ትርጉሙ? እዚ ሰብ እዚ ሲ ኣብ ዊልደርነስ እዩ ዘሎ። ወዱ እኮ እዩ መፊቦሸት እዩ፣ ወዲ ዮናታን። እቲ ትማሊ፣ ትማሊ ሓቒፉ ካብ ሞት ዘምለጦ ሓዊ እዩ። ኣበይ ይነብር ኣሎ? ምኽንያቱ ኦረዲ ናብቲ ኪንግሺፕ መጺኡ ዘሎ መን እዩ? ዳዊት እዩ። ወዱ፣ ወዱ ይኸውን ኣሎ ማለት እዩ ንሳኦል። ስለዚ ብፍርሂ ፈሪሁ ኣንቀጥቂጡ፣ እታ ቦታ ኦሮማይ ኣይትምልከተንን እያ ኢሉ ኣብ ሎድ ባር ዝበሃል ቦታ ኣብኡ ተዓሺጉ ጸኒሑ። ነዚ ምሕረት ክገብረሉ ኢልዎስ፣ ኣሕጽሮ ንኹሉ ካብቲ ዝነበሮ ኣምጺኡ ኣበይ ኣቐሚጥዎ? ኣታ በሉኒ፣ ኣብ ቤት ንጉስ ምስኡ ኣብቲ ዝበልዓሉ ቦታ። ንሰብ ካብ ሎድባር ኣውፃዮ። ብገለ ነገር ሸይም ተታሒዙ ኣብ ገለ ተፀኒሕካ ቦግ ኣቢልካ ኣውፃዮ። ኣምላኽ ከዓ ንዓኻ ሓደ መዓልቲ ካብ ሰብ ተሓቢእኻ ገለ ቦግ ኣቢሉ ከውፃካ እዩ። You feel shame ተሰሚዕካ ኣብ ገለ ቦታ ክትህሉ ከለኻ ካብ ሎድባር። እዚኣ ዘርኢ ምዃና ብኸመይ ክትፈልጡ ኢኹም መሲልኩም? ንኺድ ናብ ካልኣይ ሳሙኤል፣ እዛ ሎድባር ትብል ክትርእይዋ ኢኹም። ካልኣይ ሳሙኤል 27። ካልኣይ ሳሙኤል፣ ሶሪ፣ 17። ጽናሕ ክሪኣ ባለይ። ያ፣ ካልኣይ ሳሙኤል 17፣ ፍቕዲ 27። ኮነ ኸዓ ዳዊት ናብ መሓናይም ምስ ኣተወ፣ ሾቢ ወዲ ነሓሽ ካብ ራባ ናይ ደቂ ዓሞን፣ ማኪር ወዲ ዓሚኤል ድማ ካብ ሎድባር። ንምንታይ እያ ዘርኢ ኢለኩም መሲልኩም? ኣብ ካልኣይ ሳሙኤል ምዕራፍ 9 ነቲ ካብ ሎድባር ዝነበረ መፊቦሸት ኣውፂእዎ። ሓቀይ? እዚኣ ዘርኢ እያ። ንሰብ ከምኣ ጌርካ እንድሕር ካብታ ናቱ ነገር ኣውፂእኻዮ፣ ሓደ መዓልቲ ኸዓ ሪከርድ ድዩ ኣብ ልቢ ኣምላኽ። መዓልቲ ኣለዋ። ሓደ መዓልቲ ኸዓ እዚ ከምኡ ዝገበረ ዳዊት ደኺሙ፣ ብሰንኪ ድኻም ወዱ ሰጊጉዎ። ወዱ ሰጊጉዎ ካብ ቤት ንጉስ ወፂኡ ኣብ ዝኸደሉ ኣብ ዝነበረ ኣጋጣሚ ረድኤት ካበይ መፂኣቶ? ካብ ሎድባር። ኣሊኹም ዶ ምሳይ? ወዲ ዓሚኤል ድማ ካብ ሎድባር፣ ባርዚላይ ጊልዓዳዊ ኸዓ ካብ ሮግሊም። ቀጽለሊ። ንሳቶም እቲ ህዝቢ ኣብ በረኻ ጠምዩን ደኺሙን ጸሚኡን እዩ ዘሎ ኢሎም ነበሩ እሞ፣ ዓራውትን ጭሔሎታትን ኣቕሓ መሬትን ስርናይን ስገምን ሓርጭን ጥቡስ ሰዊትን ባልዶንጓን ብርስንን ቆሎ ዓተርን መዓርን ርግኦን። ኣታ ክንደይ ክኽብል ዝህታ? ኣታ ዘይትዘርእ ከም ዝኾነልካ። ርግኦን ኣባጊዕን ኣጅቦ ኣሓን ንዳዊትን ነቲ ምስኡ ዝነበረ ህዝብን ዝብላዕ ኣምጽኡ። ጋድ ፐርፐዝ ኢኹም ትገብሩ። ካብ ሎድባር ንሓውኻ ተውፂኻዮ፣ ካብ ሎድባር እዚ ኩሉ እንዳ ርግኦ እንዳ ገለ ዓጽምን ክትከውን ኢኻ። ጎይታ ይባረኽ። ኣታ እልልታ ደይ ተምጽሉ እዚ ኣምላኽ እዚ። ጎይታ ይባረኽ። የሱስ ጎይታ እዩ። ከሕፅራ ምእንቲ ሓንቲ ነጥቢ ጥራይ ክዛረብ እየ። ሳልሰይት ነጥቢ፣ ቤት ዳዊት ካብ ዘበርትዓ ትጋገ ቤት እያ፣ ግን ጌጋኣ እትእመን ቤት እያ። ቀዳማይ ዜና 13:7፣ ኣንብቦ፣ እቲ ቃል። ቀዳማይ ዜና 15:13 ኣለኩም። ብኸመይ ከም እትጋገ፣ ብኸመይ ከ ንጌጋኣ ከም እትእርሞ ማለት እዩ። ሓደ እዋን እዛ ቤት እዚኣ ናይ ዳዊት ቤት ልክዕ ነቲ ታቦት ከደይብዎ ከለዉ ሲ ከምቲ ፍልስጤማውያን ዝገበርዎ ገይሩ ዳዊት። ድሕሪኡ ሓደ ነገር ኣጋጢሙ፣ መስበርቲ ኣጋጢሙ፣ ናይ ዑዛ ማለት እዩ። ብድሕሪኡ ትፈልጡ፣ እቲ ቃል መታን ቀስ ኢልኩም ከተብልዎ፣ ቀስ ኢሉ ሽዑ ምስ ሓተቶም ነቶም ካህናት ቀስ ኢሉ ሓቲቱ፣ "ከመይ ከመይ እዩ እዚ ጉዳይ?" ኢሉ። "እዋ፣ እዚ ደኣኒ ኣብ ሰረገላታት ናይዘን ኣብዑር ኣይኮነን ዝጽወር፣ ኣብ መንኮብ እዩ ዝጽወር" ኢሎም እቶም ካህናት ነጊሮም። "ኦ፣ ከምዚ ድዩ?" ኢሉ ከም ብሓድሽ ነቲ ታቦት ከም ስርዓቱ ኣደይቦም። ኩሉ ትፈልጥ ኢኻ ማለት ኣይኮነን። That's why እዛ ቤት ብካህናት፣ ብነቢያት፣ ብኣማኸርቲ እተሰለመት ቤት እያ። ደግሞ ዶ? እዛ ቤት ሲ ብኣማኸርቲ፣ ብነቢያት፣ ከምኡ ድማ ብካህናት እንታይ ዝኾነት እያ? እተኸበት ዝሞቐት ቤት እያ። ስለዚ ክትጋገን ከላ ኣማኸርቲ ኣለዋ። ክትጋገ ከላ ካህናት ኣለዋ፣ ነቢያት ኣለዋ። It's a blessing ንሓንቲ ቤት ማለት። ስለዚ ህይወትካን ኣገልግሎትካ ኩሉ ነገር ኣማእክሎ። ናይ በይንኻ ዝበሃል ነገር የለን። በዞም ሰባት እዚኦም ሸልሞ ሕግዙኻ እዮም፣ ከማኽሩኻ እዮም። ኖ ከምዚ እኮ እዩ ዝግበር ክብሉኻ እዮም። ስለዚ ኣብ እዋን ጌጋ ተጋጊኺ ተተባሂላ ትእረም ቤት እያ። ኣማኸርቲ ኣለዋ፣ ረኣይቲ ኸ ኣለዋ። ክትጋገን ከላ እግዚኣብሔር ረኣይ ይሰደላ። ኣሜን። ኣምላኽ ኣብ ህይወትኩም ረኣይቲ ይሃብኩም። እንታይ ይኸውን ኣሎ ኣብቲ ላዕሊ ሲ? ዋ ክርእየልካ እምበር ጸደፍደፍ ደኣ ክትብል። ጃጉ ደኣ እሞ ስቕ ኢሉ እንድዩ ኣብቲ ላዕሊ ድዝንቢ። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ንጸሎት ትኾነና ግዜ ምእንቲ ክትህልወና እግዚኣብሔር ይባረኽ። ስለዚ ድግም ድግም ከብለኒ እንዳ ሳኦል ምኽንያት መድከሚኣ ንታቦት ኣምላኽ ዘይትጥይቕ ቤት እያ፣ ዘይትእዘዝ ቤት እያ። እዛ ቤት እዚኣ ሓወልቲ ናታ እያ ትሓስብ። እዛ ቤት እዚኣ መስዋእቲ እያ ትደፍር። እዛ ቤት ቅንኢ ነይርዋ። እዚ ንምኽንያት ድኻማ ኢለ ዘውጻኽዎ እዩ። እታ ካልኣይቲ ኸኣ ናይ ዳዊት ቤት መበርትዒኣ ኸኣ ታቦት ተፍቅር ቤት እያ፣ ምሕረት እትገብር ቤት እያ፣ ቤት ዳዊት ትጋገ ቤት እያ፣ ግን ከኣ ጌጋኣ እትእመን ቤት እያ። ቤት ዳዊት ናታ ሓወልቲ ዘይኮነ ብዛዕባ ቤት ኣምላኽ እያ እትሓስብ። ቤት ዳዊት ከኣ ብኣምላኽ ተሰርሐት ቤት እያ። ሓሙሽተ ነጥቢ ማለት እዩ። ኣሜን። ኢየሱስ ጎይታ እዩ። ክብሪ ንእግዚኣብሔር ይኹን። እስኪ ነዚ ኣምላኽ እዚ ኣንጨጭብሉ። እግዚኣብሔር ይባረኽ። ኢየሱስ ጎይታ እዩ። ኣሜን። ሃሌሉያ። ስለዚ ኩሉ ግዜ እግዚኣብሔር ክትደክም ከለኻ ኣብ ጎንኻ ኣሎ። ናይ መወዳእታ ሓንቲ ቃል ሮሜ 15 ፖስት ግበረለይ፣ ብኣ ክንጽሊ ምእንቲ ኢለ። ፊው ሚኒት ብኣ ክንጽሊ ኢና። ኮሚኒየን ስለ ዘሎ እየ ትጉይ ትጉይ ኣቢለ። ሮሜ 15 ካብ 1። በዚኣ ክንዓጽዋ ኣብ ሓድሽ ኪዳን ዘለና ህዝቢ ስለ ዝኾንና። እምበኣርሲ ንሕና ብርቱዓት ዝኾንና ድኻምቶም ድኹማት ክንጸውር ንርእስና እውን ባህ ከይነብል ይግብኣና እዩ። ለካ ትብርትዕሲ ድኻም ናይቶም ድኹማት ንኽትጸውር እዩ። That's the corner። ብርቱዕ እየ እንተልካሲ ግድን ድኹም ሓዊ ክወሃበካ እዩ። ንኹሎም ክትጸውሮም ከኣ እግዚኣብሔር ይሃብካ። ኣሜን። ቀጽል ድሕሪኣ ደላ። ከምቲ ጽሑፍ ጸርፍቶም ዝጸረፎ ካባይ ወደቐ ዝብል፣ ክርስቶስ ድማ ንርእሱ ባህ ዘብል ኣይደለየን እሞ፣ ነፍሲ ወከፍና ንብጻዩ ምእንቲ ክሃንጾ ብሰናይ ነገር ባህ የብሎ። እዚ ይኹነልና። ካብ ዘለናዮ ሓፍ ክንብል ኢና። ኣምላኽ ይመስገን ክንጽሊ ኢና ንእሽተይ። እግዚኣብሔር ይባረኽ። ሃሌሉያ። 5 ሚኒት፣ 5 ደቂቕ። እግዚኣብሔር ይመስገን። ሃሌሉያ። ንዓዝጊ ሓወይ፣ ኣምላኽ ይመስገን። ንእሽተይ በዚ ዝሰማዕናዮ ቃል እግዚኣብሔር ይባረኽ። ኣምላኽ ክረድኣና። እግዚኣብሔር ይመስገን። መልእኽቲ እዩ። እግዚኣብሔር ይባረኽ። It's a message። ሃሌሉያ። ብየሱስ ክርስቶስ ያው ሽም። ሃሌሉያ። In the mighty name of Jesus። ሎሚ ካብ ድኻምካ ምብርታዕ ይኹነልካ። ኣሜን። ህዝቢ ኣምላኽ፣ ምሕረት እንተ ደኣ ዘይጌርካ፣ ሎሚ ምሕረት ምግባር ዓቕሚ ክትረክብ ኢኻ። ሃሌሉያ። ሎሚ በኢየሱስ መዳኩም ሓፍ ኣብሉ እጅኹም። እግዚኣብሔር ይባረኽ። ሎሚ መዓንቲ መዓልተይ እያ በሉ። ኣብ ልብኹም እግዚኣብሔር ይመስገን። ምንም ነገር ዘይብልኩም፣ ምንም ነገር ዘይብልካ፣ ምንም ነገር ዘይብልኪ፣ ሃሌሉያ፣ ካብ ሎድባር ግን ሰባት ተውፅእ። ሃሌሉያ። ምሕረትካዩ ኣዌምኒ ዘሎ ዘይምዝማር ከመይ ኢለ ክኽእሎ? ጸጋኻዩ ደጊፍኒ ዘሎ ዘይምምስጋን ከመይ ኢለ ክኽእሎ? ምሕረትካዩ ናቒምኒ ዘሎ ዘይምምስጋን ከመይ ኢለ ክኽእሎ? ስቓይ ይብል ምሕረትካ ከም ዘይጠዓመ፣ ስቓይ ይብልን ከም ዘይፈወስካኒ ሓሚመ፣ ስቓይ ይብልን ንሞተይ ከም ዘይሰዓርካ፣ ስቓይ ይብልን ህይወተይ ከም ዘይባረኽካ፣ ስቓይ ይብልን ከም ዘይጠዓመ፣ ስቓይ ይብልን ከም ዘይፈወስካኒ ሓሚመ፣ ስቓይ ይብልን ንሞተይ ከም ዘይሰዓርካ፣ ስቓይ ይብልን ህይወተይ ከም ዘይባረኽካ። ጸጋኻዩ ደጊፉኒ ዘሎ ዘይምምስጋን ከመይ ኢለ ክኽእሎ? ጸጋኻዩ ሓቑፍኒ ዘሎ ዘይምምስጋን ከመይ ኢለ ክኽእሎ? ኣእዳውና ሓፍ ነብል። ብየሱስ ክርስቶስ ስም ምሕረት ይብዝሓልኩም፣ ለውሃት ይብዝሓልኩም። ናይ እግዚኣብሔር ዕረፍቲ ኣብ ልዕሌኹም ይኹን። ናይ እግዚኣብሔር ሰላም ኣብ ልዕሌኹም ይኹን። ናይ እግዚኣብሔር ሓይሊ ኣብ ልዕሌኹም ይኹን። ሃሌሉያ። ሓንሳብ ታቦር ታድማዳ ጂጋማንቶስ ፐረቪምባ። ናይ እግዚኣብሔር ሰላም ኣብዚ ጉባኤ፣ ናይ እግዚኣብሔር ምሕረት፣ ናይ እግዚኣብሔር ምጥሓስ፣ ሃሌሉያ። ካልእ ሰብ ዝገብር፣ ሃሌሉያ። ንብዙሓት ዝረድእ ሓይሊ፣ ንብዙሓት ዝድንግጽ ሓይሊ፣ ንብዙሓት ዘውጽእ ሓይሊ። ከምኡ ይኹን እግዚኣብሔር። ንስምካ ንባርኾ ኣለና። ሃሌሉያ። እስኪ ምናልባት እግዚኣብሔር ይመስገን ብፍሉይ ድኻም ድስምዓኪ ወይ ድስምዓካ ኣብ ዘለኹሞ ምውጻእ ኣይደልን እየ። ኣምላኽ ይመስገን። ነዳኩም ኣርእዩኒ እግዚኣብሔር ይመስገን። ፍሉይ ድኻም፣ ኣነስ ከምዚ ኮይነ ኣለኹ ወይ ኣነ እውን ከምዚ ኮይነ ኣለኹ ዝብል ሰብ እግዚኣብሔር ይባረኽ። ሃሌሉያ። ኣእዳውኩም ኣብኡ ኩለኹም ሓፍ ኣብልዎ። እግዚኣብሔር ይመስገን። ኣምላኽ ኣብ ዘለኹም ክረድኣኩም እዩ። እግዚኣብሔር ይመስገን። ታስካባታ ላቫጃ ላባጋቶ። እግዚኣብሔር ኣምላኸይ ነዘን ኣእዳው እዚን ርድኣየን። መጎስ ኩነን። በኢየሱስ ክርስቶስ ያው ሽም እግዚኣብሔር ኣምላኸይ ዕረፍቲ ኩነን። መጓሴኻን ህዝብኻን ኢና እግዚኣብሔር። ከምኡ ስለ ትገብሮ ተመስገን። ዝሃብካና ቃል ክነስተውዕሎ ደግፈና። ንነፍሲ ወከፍና ኸኣ እግዚኣብሔር ኣምላኸይ ክንብርትዕ ደግፈና። በኢየሱስ ክርስቶስ ያው ሽም ካብ ዘድክመና ነገር እግዚኣብሔር ኣምላኸይ ወጺና ጥሒስና ካልእ ሰብ ኮይንና ክንመላለስ ደገፍ ክትኮነና ንጽሊ። ስለ ዝሃብካና ብሩኽ ግዜ ተመስገን። ተሪፉ ዘሎ ኩሉ ግዜና ንዓኻ ነረክቦ። ብስም እቲ ቅዱስ ወድኻ በኢየሱስ ስም ኣሜን። ጎይታ ይባርኽኩም። የሱስ ክርስቶስ ጎይታ እዩ። እግዚኣብሔር ስለ ቅዱስ ቃሉ ይባረኽ። ሓውና ድማ ብሽም የሱስ ክርስቶስ ተባረኽ ንብለካ ሳሙኤል። ጎይታ የሱስ ክርስቶስ ጸጉ የብዝሓልካ፣ መመሊሱ ይወስኽካ። እግዚኣብሔር ስለ ቅዱስ ቃሉ ይባረኽ። እግዚኣብሔር ይምዕደናን ይነግረናን ኣሎ። ክብሪ ንኣምላኽ ይኹን። ካብ ብዙሕ ኣይብልኒ፣ ምስ ግዜና ክንከይድ፣ ዲያቆን እንዳተዳለዉ ከለዉ፣ ምሕረት እየ ዝፈቱ፣ መስዋእቲ ኣይኮነን ይብል ቃል እግዚኣብሔር። ንገብሮ ኩሉ ኣገልግሎት ብዘይ ምሕረት ከንቱ፣ ናይ ከንቱ ከንቱ፣ ደድሕሪ ንፋስ ምኻድ እሞ፣ ከም ውልቀ ሰብን ከም ሓዳርን ከም ሃገርን ምሕረት ንፍቱ። ግናኸ ንሕና ሓጥኣን ከሎና ክርስቶስ ኣብ ክንዳና ሞይቱ እዩ እሞ፣ ኣምላኽ እታ ፍቕሩ ንኣና በዚ የርኢ ኣሎ። እምበኣርስ ሕጂ ብደሙ ምስ ጸደቕና ደኣ ክንደይ ካብቲ ቁጥዓ ብእኡ ኣዚና ዘይንድሕን? ጸላእቱ ከሎና ምስ ኣምላኽ ብሞት ወዱ ተዓረቐና። ካብ ተዓረቕና ደኣ ክንደይ ብህይወቱ ኣዚና ዘይንድሕን? ግናኸ ብጎይታና ኢየሱስ ክርስቶስ ብእኡ ሕጂ ዕርቂ ዝረኸብና ብኣምላኽ እውን ንምካሕ ኣሎና እምበር እዚ ጥራይ ኣይኮነን። ሓጥኣን ከለና ምሕረት ገይሩ ፍቕሩ ንዓና ገሊጽልና። እግዚኣብሔር እቲ ንወዲ ሰብ ክህቦ ዝኽእል እቲ ዝኸበረ ህያብ፣ እቲ ሓደ ወዱ ብምሃብ ጸላእቱ ከለና ፍቕሩ በዚ መገዲ እዚ ገሊጹልና። ጎይታና ኢየሱስ ንደቀ መዛሙርቱ ክዛረቦም ከሎሲ፣ ህይወቱ ምእንቲ ዕሩኹ በጃ ካብ ምሕላፍ ዝዓቢ የለን ኢሉ። ዝዓቢ ፍቕሪ የለን። እግዚኣብሔር ይመስገን። ጸኒሑ ንደቀ መዛሙርቱ እንታይ ኢልዎም? ከምቲ ኣነ ዘፍቀርኩኹም ከምኡ ጌርኩም ንሓድሕድኩም ተፋቐሩ። እግዚኣብሔር ጸጋ የብዝሓልና። እዚ ቃል እዚ ኩላና ንፈልጦ ኢና። ንኽንነብረሉ ግን እግዚኣብሔር ጸጋ የብዝሓልና። ነቲ ጎይታ ዝኸፈለልና ውሬታ ንመልሰሉ መገዲ እዚ እዩ። ሓሳብና ናይ ፍቕሪ፣ ቋንቋና ናይ ፍቕሪ፣ ኣካይዳና ናይ ፍቕሪ ክኸውን ከሎ ጎይታ ባና ይግለጽ፣ ጎይታ ባና ኣብ ህይወትና ይኸብር። ክብሪ ንስሙ ይኹን። ሕጂ ናብታ ቆሮንቶስ ክሰግር እየ። እታ ኩሉ ግዜ ነንብባ ክፍሊ ኣንቢበ ክንጽሊ ኢና። ቀዳማይ ቆሮንቶስ 11 ካብ 23። ኣነ ካብ ጎይታ እተቐበልክዎ እየ እሞ ንዓኻትኩም እውን ዝነገርክዎ። ጎይታና ኢየሱስ በታ እተታሕዘላ ለይቲ እንጌራ ኣልዓለ፣ ኣመስጊኑ ቆረሰ እሞ፣ "ውሰዱ፣ ብልዑ፣ እዚ ምእንታኹም እተዋህበ ስጋ እዩ፣ እዚ ንመዘከርታ ይግበርዎ" በለ። ከምኡ ኸዓ ድሕሪ ድራር ነታ ጽዋዕ ኣልዓለ እሞ፣ "እዛ ጽዋዕ እዚኣ ብደመይ ሓድሽ ኪዳን እያ፣ ብትሰትይዎ መጠን ንመዘከርታይ ግበርዎ" በለ። ማለት እዛ እንጌራ እዚኣ ብትበልዕዋ፣ እዛ ጽዋዕ እዚኣ እውን ብትሰትይዋ መጠን ክሳዕ ጎይታ ዝመጽእ ሞቱ ትነግሩ ኢኹም። ስለዚ ከይተገብኦ እዛ እንጌራ እዚኣ ዝበልዕ ወይ ጽዋዕ ጎይታ ዝሰቲ ንሱ ኣብ ናይ ጎይታ ስጋን ደምን እዩ ዝዕግብ። ግናኸ ሰብ ንርእሱ ይመርምር፣ ከምኡ ኸዓ ካብዛ እንጌራ እዚኣ ይብላዕ፣ ካብዛ ጽዋዕ እዚኣ እውን ይስተ። እቲ ዝበልዕን ዝሰትን ንስጋ ጎይታ እንተዘየለለየ ንርእሱ እዩ ፍርዲ ዝበልዕን ዝሰትን። በዚ ምኽንያት እዚ እዮም ኣብ ማእከልኩም ብዙሓት ድኹማትን ሕሙማትን ዘለዉ፣ ዝደቀሱ እውን ብዙሓት እዮም። ግናኸ ኣብ ርእስና እንተንፈርድሲ ኣይምተኾነናን ኔርና ይብል። እግዚኣብሔር ይመስገን። ስለዚ እዚ ንጹር፣ ግሉጽ፣ ብሩህ ዝኾነ መምርሒ ድራር ጎይታ ክንወስድ ከለናሲ ኣብ ከመይ ዝበለ ምርዳእን ኣብ ከመይ ዝበለ ልብን ኮይንና ክንወስዶ ከም ዝግባእ፣ ዝግብኦ ኣሎ፣ ዘይግብኦ ኣሎ፣ ብመሰረት እዚ ቃል እዚ ማለት እዩ። እቲ ዝግብኦ መን እዩ? እቲ ፍቕሪ ዘሎ፣ እቲ ምሕረት ዘሎ፣ እቲ ምእዛዝ ዘሎ። እቲ ዘይግብኦ ኸ? ኣብ በደል ጸኒዑ ዘሎ። ኣሕዋተይ፣ ደም የሱስ ክርስቶስ ወዱ ካብ ኩሉ ሓጢኣት የንጽሃና እዩ። ግን ክንእመን ከለና፣ ንኽንምለስ ክንውስን ከለና፣ ፍቓድ ክህልወና ከሎ፣ እቲ ደም ድልው እዩ፣ እቲ ደም ህያው እዩ፣ እቲ ደም ሓያል እዩ፣ ስልጣን ኣለዎ። ምእንታና ዝፈሰሰ ደም እዩ። እግዚኣብሔር ይመስገን። ስለዚ ኣማኒ ዘበለ ጎይታ ከም ዝሞተሉ፣ ጎይታ ኣብ መስቀል ብዝኸፈሎ ዋጋ ምድሓን ረኺበ እየ ዝብል፣ ካብ ዝመጸ ይምጻእ ክወስድ ይኽእል እዩ። ርእስና ክርስቶስ እዩ፣ ንሕና ኸዓ ኣካሉ ወይ ክፍሉ ኢና። እግዚኣብሔር ዝተመስገነ ይኹን። ክንጸሊ ኢና። እስኪ ንጸሊ እስኪ። ንጸሊ እስኪ። ሕርኽርኽ ዝብለና እንተለና እውን ደም የሱስ ህያው እዩ። ቅጽበት ዘንጽህ፣ ቅጽበት ዘድሕን። እግዚኣብሔር ይመስገን። ሃሌሉያ፣ ሃሌሉያ። ብሞቱ እኳ ዕርቂ ካብ ረኸብና፣ ብሞቱ እኳ ጸላእቱ ከለና ካብ ደሓንና፣ ብህይወቱ ኸ ደኣ እሞ ክንደየናይ ኢሉ። እግዚኣብሔር ይመስገን። ንሞት ስዒሩ ዝተንስአ ኣብ የማን ኣቦ ኮይኑ ስለና ዘማልድ ጎይታ እዩ ዘለና። ሃሌሉያ። ስለዚ ርእስና ኣብ ቅድሚ እግዚኣብሔር ኣትሒትና፣ እቲ እተገብረልና ነገር እናዘከርና፣ እናስተንተና፣ ብምስጋና ኮይንና ኢና ክንወስዶ። እግዚኣብሔር ይመስገን። ሃሌሉያ። ሃሌሉያ። ብልብና ንቐድሶ፣ ብልብና ንወድሶ፣ እግዚኣብሔር ይመስገን። ንሱ ልቢ እዩ ዝርኢ። ንሱ ውሽጢ እዩ ዝርኢ። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ኣምላኽና፣ ኣብ ጎይታ ብኢየሱስ ስም ነመስግነካ ኣለና። ብዘለዓለማዊ ፍቕሪ ስለ ዘፍቀርካና፣ ካብ ውርደት ናብ ክብረት፣ ካብ ሞት ናብ ህይወት ስለ ዘሰጋገርካና፣ ከይጸዋዕናካ፣ ከይደለናካ፣ ንስኻ ስለ ተረኸብካልና፣ እኔኹ ስለ ዝበልካና፣ ኣናዲኻ እግዚኣብሔር ኣምላኸይ፣ ወድኻ ኢየሱስ ብዝኸፈሎ፣ ብርትዒ ቃልካን ብርትዒ መንፈስካን ናብ ብርሃን፣ ናብ ህይወት ስለ ዘምጻእካና፣ እግዚኣብሔር ኣምላኽ ኣባ ኣቦ ኢልና ንጽውዓሉ መንፈስ ውልድነት ስለ ዝሃብካና ነመስግነካ ኣለና። እግዚኣብሔር ህዝብኻ ስለ ዝገበርካና ክብሪ ንህበካ ኣለና። ወድኻ ኢየሱስ ክርስቶስ ኣብ መስቀል ስለ ዝኸፈሎ ዋጋ፣ ምእንታና ስለ ተቐበሎ ሓሳር፣ ምእንታና ስለ ተቐበሎ ንዕቀት፣ ምእንታና ስለ ተቐበሎ ስቓይ መግረፍቲ፣ እግዚኣብሔር ነመስግነካ ኣለና። ንሕና ኸይንስቀ ንሱ ንስቓይና ኣብ ነፍሱ ስለ ዝጸዓኖ፣ ንሕማምና ኣብ ስግኡ ስለ ዝጾሮ፣ ጎይታ፣ እቲ ብሩኽ ወድኻ ተፈጸመ ኢሉ ምእንቲ ሓጢኣትና ምሉእ ዋጋ ስለ ዝኸፈለ፣ ስግኡ ስለ ተቖርሰ፣ ደሙ ስለ ዝፈሰሰ፣ እግዚኣብሔር ኣምላኸይ ነመስግነካ ኣለና። ብዝበለጸ ክርድኣና፣ ኣብ ኣእምሮና ክሕተም፣ ኣብ ልብና ኩሉ ሳዕ ከነቋጽሮ፣ እዚ ነገር እዚ መመሊስካ ብመንፈስካ ኣብ ልብና ከተኽብዶ፣ መመሊስካ ከተብርሃልና፣ እቲ ወድኻ ዝኸፈሎ ዋጋ ዕሽሽ ከይንብል፣ ሸለል ከይንብሎ፣ ብኽብሪ ክንዝክሮ፣ ብምእዛዝ ክንዝክሮ፣ ብፍርሓት ክንዝክሮ፣ እግዚኣብሔር ኣምላኽ ንነፍሲ ወከፍና ርድኣና። በዛ ሰዓት እዚኣ ኸኣ እቲ ንስኻ ዝኣዘዝካና፣ ንመዘከርታይ ግበርዎ ዝበልካና ክንገብር፣ ህዝብኻ ኣብ ቅድሜኻ ኣለና እሞ፣ ናይ ብሓቂ ከምቲ ንስኻ እትደልዮ ክኸውን ምእንቲ፣ ነዚ ቀሪቡ ዘሎ እንጀራን ጽዋእን ብጎይታ ብኢየሱስ ስም ክትባርኾ ንጽሊ ኣለና። እቲ ህያው መንፈስካ ኣብ መንጎና ክስልጥን፣ ፍርሓትካ ኣብ ልቢ ነፍሲ ወከፍ ከንብር፣ ብኹሉ ኸኣ ብምርዳእ፣ ብእምነት፣ ብምስጋና ኸኣ ክንካፈሎ ክትረድኣና ንጽሊ ኣለና። እግዚኣብሔር ስለ ዝሰማዕካና ተመስገን። ህዝብኻ ስለ ትባርኾ ተመስገን። ምሕረት ስለ ተቐበልና ተመስገን። ሓሳብካ ንኣና ሓሳብ ደሓን ስለ ዝኾነ ተመስገን። ክብሪ ኩሉ ብሰማይን ኣብ ምድርን ንዓኻ ይኹን። ንስኻ ኢኻ ጎይታና፣ ንስኻ ኢኻ ኣምላኽና፣ ንስኻ ኢኻ ተበጃዊና፣ ንስኻ ኢኻ መድሓኒና። ንእመን ኣለና በተፍቅሮ ወድኻ ብኢየሱስ ስም፣ ኣሜን። እስከ ኣምላኽ ይመስገን። መዘምራን ኣፍቂሩና እዩ ፈትዩና እዩ ትብል እስኪ ክዝምሩልና እዮም። ሽማግለታት ከኣ ናብዚ፣ ዲያቆናት እውን ኩላህና እንወስድ ደው ክንብል ኢና። ንኽብሪ እቲ ቅዱስ ስርዓት እግዚኣብሔር ልማድ ኣይኮነን፣ ህያው እዩ። እግዚኣብሔር ይመስገን። ክንድሕን ኢልና ኣይንወስዶን፣ ንስርየት ሓጢኣት ኣይንወስዶን፣ ስለ ዝደሓንና ኢና ንወስዶ። ምሕረት ስለ ተቐበልና ኢና ንወስዶ። ንመዘከርታ ኢና ንወስዶ። ሃሌሉያ። ብሓደ ልቢ ኮይንና እግዚኣብሔር ዝተመስገነ ይኹን። ክዕድሉና ከለዉ ብኢድና ሒዝና፣ ደሓር ከም ህዝቢ ኣምላኽ፣ ከም ቤተሰብ ኣምላኽ መጠን ብሓንሳብ ስለ ንወስዶ፣ ሒዝናዮ ክንጸንሕ ኢና። ሓቢርና ግን እዛ መዝሙር ኩላህና ስለ ንፈልጣ እንዳስተንተና ክንዝምር ኢና። እግዚኣብሔር ይመስገን። ፈትዩናዩ፣ ካባና ኣይኮነን፣ ካብኡ እዩ። ይኽበር ይመስገን ስሙ፣ ኣሜን። ይኽበር ይመስገን ስሙ፣ ይኽበር ይመስገን ስሙ፣ ኣሜን። ይኽበር ይመስገን ስሙ። ኣፍቂሩና፣ ኣፍቂሩናዩ፣ ፈትዩናዩ፣ ካባና ኣይኮነን፣ ካብኡ እዩ። ይኽበር ይመስገን ስሙ፣ ኣሜን። ይኽበር ይመስገን ስሙ፣ ይኽበር፣ ይኽበር ይመስገን ስሙ፣ ኣሜን። ይኽበር ይመስገን ስሙ። ገና ሓጥእ፣ ገና ሓጥእ እንከሎና ክርስቶስ ሞይቱ ኣብ ክንዳና። ፍቕሩ ገለጾ ዘለዎ ኣባና፣ ብሉጽ ፍቕሪ ከም ዘፍቀረና፣ ብሉጽ ፍቕሪ ከም ዘፍቀረና። ኣፍቂሩና፣ ኣፍቂሩናዩ፣ ፈትዩናዩ፣ ካባና ኣይኮነን፣ ካብኡ እዩ። ይኽበር ይመስገን ስሙ፣ ኣሜን። ይኽበር ይመስገን ስሙ፣ ይኽበር፣ ይኽበር ይመስገን ስሙ፣ ኣሜን። ይኽበር ይመስገን ስሙ። ትዕግስቱ እዩ ገሪሙኒ፣ እንታይ ኮን ፍሪኡለይ ዘፍቀረኒ፣ ነዛ ርእሱ ዘዋረደ፣ እቲ ንዓይ ዝግባእ መቕጻዕቲ ሓጢኣተይ ኩሉ ተቐቢሉ ኢየሱስ ሞተለይ። እንታይ ዝበለ ትዕግስቱ እዩ ገሪሙኒ፣ እንታይ ኮን ፍሪኡለይ ዘፍቀረኒ፣ ነዛ ርእሱ ዘዋረደ፣ እቲ ንዓይ ዝግባእ መቕጻዕቲ ሓጢኣተይ ኩሉ ተቐቢሉ ኢየሱስ ሞተለይ። እንታይ ዝበለ ትዕግስቱ እዩ ገሪሙኒ፣ እንታይ ኮን ፍሪኡለይ ዘፍቀረኒ፣ ነዛ ርእሱ ዘዋረደ፣ እቲ ንዓይ ዝግባእ መቕጻዕቲ ሓጢኣተይ ኩሉ ተቐቢሉ ኢየሱስ ሞተለይ። ንሕማመይ እንተዘይሓሞ፣ ንጾረይ እንተዘይጾረለይ፣ ንበደለይ እንተዘይሓድጎ፣ ኢየሱስ እንተዘይሞተለይ፣ እንታይ ምኾነ እቲ ናተይ ህይወት ብዘይ ናቱ ህላውነት? ንዋዛ ኣይኮነን ተበጅዩኒ፣ ብዋጋዩ ዓዲሙኒ። እንታይ እንታይ ምኾነ እቲ ናተይ ህይወት ብዘይ ናቱ ህላውነት ንዋዛ ኣይኮነ ተበጅዩኒ ብዋጋዩ ዓዲጉኒ። እንተዘይሓሙ ንጾረይ እንተዘይጾረለይ ንበደለይ እንተዘይሓድጎ ኢየሱስ እንተዘይሞተለይ እንታይ ምኾነ እቲ ናተይ ህይወት ብዘይ ናቱ ህላውነት ንዋዛ ኣይኮነን ተበጅዩኒ ብዋጋዩ ዓዲጉኒ። እንታይ ምኾነ እቲ ናተይ ህይወት ብዘይ ናቱ ህላውነት ንዋዛ ኣይኮነን ተበጅዩኒ ብዋጋዩ ዓዲጉኒ። ፍቕርኻስ የሱሰይ ረዚኑኒ ኣብ ልበይ ኣብ ደም ሰራውረይ ኣትዩ እምብዛ መሲጡኒ። መግለጺ እቲ ፍቕሪ ዘይብለይ ኳ ቃላት ዘዛርብ ክጅምር ክገልጽን ክፍትን ኣፈዩ ዘትሕዘኒ ዘዛርብ ብዝመሃርካኒ ቋንቋ ግና ብመዝሙር የሱስ የሱስ ፍቕረይ ገልጸልካ። ክጅምር ክገልጽን ክፍትን ኣፈዩ ዘትሕዘኒ ዘዛርብ ብዝመሃርካኒ ቋንቋ ግና ብመዝሙር የሱስ የሱስ ፍቕረይ ገልጸልካ። መዘና ዘይብሉ ፍቕርኻ ዝያዳ ኩሉ ፍልጠት ሓለፋ ሃልሃልታ እዛ ፍቕሪ ዘንደዶ ኾነሉ ድዩ ኸ ክጽመሙ ቋንቋ ዕላለይ ዝቐየሮ የሱስ የሱስ ክብል ብፍቕሩ ፍቕረይ ክገልጸሉ ኣይሓፍርን ስሙ ካብ ምጽዋዕ ኣይበኩርን። ፍቕርኻስ የሱሰይ ረዚኑኒ ኣብ ልበይ ኣብ ደም ሰራውረይ ኣትዩ እምብዛ መሲጡኒ። እሺ፣ እግዚኣብሔር ዝተመስገነ ይኹን። እስኪ እታ እንጀራ ክንሕዛ ኢና እሞ እዛ ንሕና እንቖርሳ እንጀራ ምስ ስጋ ክርስቶስ ሕብረት ዘለዋ ዶ ኣይኮነትን? እወ ኣለዋ። ብሓባር ንውሰድ። እዛ ንሕና እንባርኻ ናይ በረኸት ጽዋእ ምስ ደም ክርስቶስ ሕብረት ዘለዋ ዶ ኣይኮነትን? እወ ኣለዋ። ብሓባር ንውሰድ። ሃሌሉያ። ሃሌሉያ። ማለት እዛ እንጌራ እዚኣ ብትበልዕዋ፣ እዛ ጽዋእ እዚኣ እውን ብትሰትይዋ መጠን ክሳዕ ጐይታ ዝመጽእ ሞቱ ክትነግሩ ኢኹም። ክብሪ ንኣምላኽ ይኹን። ንእግዚኣብሔር ክብሪ ሃብዎ። ነቲ ፈቃር ኣምላኽ ክብሪ ሃብዎ። ሃሌሉያ፣ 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 ሃሌሉያ። እግዚኣብሔር ኣቦና ደጊምና ነመስግነካ ኣለና። ምሕረትካ ኣብ ልዕሊ ነፍሲ ወከፍና ስለ ዝጸንዐ። እግዚኣብሔር ኣምላኽ ሰናይኻ ኣብ ህይወት ነፍሲ ወከፍ ኣብዛ ማሕበር ሰናይ ትገብር ስለ ዘለኻ። ኣታ ብሩኽ ኣምላኽ ክብሪ ኩሉ ብሰማይና ምድርን ንዓኻ ይኹን። እግዚኣብሔር ነዚ ሕጂ ብቓልካ ዝኣዘዝካና ንሕና እውን እተኻፈልናዮ ቅዱስ ስርዓት ንወድኻ ኢየሱስ ክንዝክር እግዚኣብሔር ኣብ ወርሒ ሓንሳእ ዘይኮነስ ኣብ መዓልታዊ ህይወትና ለይትን ቀትርን ሕያውነቱ ክንዝክር፣ ተገብረልና ሰናይ ነገር ክንዝክር፣ ዝረኸብናዮ ምድሓን ክንዝክር፣ በዚ ነገር እዚ ልብና ክዓግብ፣ ብምስጋና ከዓ ውሬታ ክንመልስ ነፍሲ ወከፍና ንስኻ ደግፈና። ሰብ ብዘላ ዓለም ረቢሑ ነፍሱ እንተጉደለ እንታይ ይጥቀም ጽሑፍ እዩ እሞ፣ ኣብ ዓለም ዘሎ ኩሉ ተሪፉ ንዓኻ ግን ስለ ዝረኸብና ክብሪ ንህበካ ኣለና። ንስኻ ንዓና እኹል ኢኻ፣ ንስኻ ንዓና ሙሉእ ኢኻ፣ ንስኻ ንዓና ሃብትና ኢኻ። ሃሌሉያ። እቲ ኣምላኽ ጥንቲ መንበሪኻ ተን ዘለዓለማውያን ቀላጽሙ ኸዓ ኣብ ታሕቲ ኣለዋ ተባሂሉ ኣሎ እሞ፣ መንበሪና ንስኻ፣ ጸግዕና ንስኻ፣ ዋልታና ንስኻ፣ ውግእና ትዋግኣልና ንስኻ። ነፍስና ብኣኻ ስለ ዝዓረፈት ነመስግነካ ኣለና። እግዚኣብሔር ዝኣምላኹ ህዝቢ ሲ ምስጉን እዩ ተባሂሉ ኣሎ። ወእስራኤል ብፁዕ ኢኻ፣ መን ኣሎ ብእግዚኣብሔር ዝደሓነ ህዝቢ ኸማኻ? እግዚኣብሔር ተመስገን። ስለዚ ዕጫ እዚ ተመስገን፣ ስለዚ ክብረት እዚ ተመስገን። እግዚኣብሔር ይባርኽኩም፣ እግዚኣብሔር ይሓልኹም፣ እግዚኣብሔር ገጹ ይምለሰልኩም፣ እግዚኣብሔር ሰላሙ ኸዓ ይሃብኩም፣ እግዚኣብሔር ገጹ የብርሃልኩም፣ እግዚኣብሔር ጸጉኡ ኸዓ ይሃብኩም። ብስም ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን። እግዚኣብሔር ይባርኩም። ሰላም። ትጾሩ ይለግስ ከም ግመ ተበቲኑ።